ወኣምላኽና ንጽውዓካ ኣሎና። ናይ ዘላለም ብሩኽ እግዚኣብሔር ኣምላኽ፣ ኣብ ልዕሊ ኩሉ በዓል ስልጣን፣ በዓል ሙሉእ ሓይልን ምልክን ዝኾንካ ንስኻ ኢኻ እሞ ኣምላኽ፣ በዚ ሰዓት እዚ ገጽካ ንደሊ ኣሎና። ሰላምካ ክውሕዝ ወእግዚኣብሔር፣ ጸጋኻ ክድግፍ ወእግዚኣብሔር፣ ብርሃንካ ክዓዝዝ ወእግዚኣብሔር፣ ብጎይታ ብኢየሱስ ክርስቶስ ሕያው ስም ጽውዓካ ኣሎና። ቅዱሳንካን ቤትካን እግዚኣብሔር ንስኻ ክትሕሉ፣ ናይ ዘላለም ኣምላኽና እግዚኣብሔር ኣቦ፣ ምድሓን ዝርከበሉ ምስትውዓል ድማ ዝኽፈተሉ ዘመን ክኸውን ብኢየሱስ ክርስቶስ ሕያው ስም ጸጋኻ ንጽውዕ ኣሎና። ጎይታይን ኣምላኸይን፣ ከምቲ ዝግብኣና ኮይንና ኣብ ቅድሜኻ ክንመላለስን እዩ ጸጋኻን ሰናይካን ከተብዝሐልና በዚ ሰዓት እዚ ንዕድመካ ኣሎና። ከምቲ ዝግብኣኒ ድማ ቃልካ ከመሓላልፍ ጎይታ መንፈስ ቅዱስ ኩሉ እንትናይ ንስኻ ክትቆጻጸር። ኣምላኸይ በኢየሱስ ክርስቶስ ሕያው ስም ኣዒንቶይ ክትከፍቶ፣ ኣዒንቲ ልቦይ ክትከፍቶ እግዚኣብሔር እጽውዓካ ኣለኹ። ኩሎም ዝሰምዑ ድማ ንስኻ ባርኽ። ብነገር ኩሉ ድማ ክብሪ ነቲ ዓቢ ስምካ ይኹን። ብጎይታ ብኢየሱስ ክርስቶስ ሕያው ስም። ኣሜን። ክብሪ ንኣምላኽ ይኹን። ቅዱሳን እግዚኣብሔር ይባርኽኩም። ሎሚ ድማ እቲ ዝሓለፈ ላይቭ እመሓላልፎ ዝነበርና ሎሚ እውን ቃል ኣምላክ ክንካፈል ኢና። ኣምላኽ ይመስገን። ዘሕብረና ናይ እግዚኣብሔር መንፈስ ኣብ ልዕሊ ኩልና ኣሎ። ሓደ ዝገብረና ናይ እግዚኣብሔር መንፈስ ኣብ ውሽጢ ነፍሲ ወከፍና ኣሎ። ክብሪ ንኣምላኽ ይኹን። ስለዚ ክንመዓድ፣ ክንተሃናነጽ ናይ ኣምላኽ ፍቓድ እዩ። እግዚኣብሔር ይመስገን። ስለዛ መዓልቲ ድማ ንኣምላኽ ነመስግኖ። ብኸምዚ ነንሕድና ደሃይ ክንገብር፣ በቲ ዝሃንጽ ቃል ኣምላኽ ድማ ክንመዓዓድ እግዚኣብሔር ደገ ምሕረቱ ስለ ዝኸፈተልና ስሙ ብሩኽ ይኹን። ንሎማዓንቲ እግዚኣብሔር ይመስገን ክንካፈሎ ተዳልየ ዘለኹ ቃል ቀዳማይ ተሰሎንቄ 5ይ ምዕራፍ ካብ 1 ክሳብ 11 ደሎ ብስም ጎይታ የሱስ ክርስቶስ ከንብቦ እየ። ግናኸ ኣሕዋተየ፣ እታ መዓልታ ጎይታ ከም ሰራቒ ኮይና ብለይቲ ከም እትመጽእ ባዕላትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናትን ግዜናትን ክንጽሕፈልኩምሲ ኣየድልየኩምን እዩ። ሰላምን ደሓን እዩ ክብሉ ከለዉ፣ ንጥንስቲ ቅልውላው ከም ዝሕዛ፣ ሽዑ ጥፍኣት ብድንገት ይመጾም፣ ከቶ እውን ኣይከምልጡን እዮም። ንስኻትኩም ግና ኣሕዋተየ፣ ኩላትኩም ደቂ ብርሃንን ደቂ መዓልትን ኢኹም እሞ፣ እታ መዓልቲ እቲኣ ከም ሰራቒ ከይትመጻኩምሲ፣ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮናን። ደጊም ንንቃሕን ንጠንቀቕን እምበር፣ ከምቶም ካልኦት ኣይንደቅስ። እቶም ዝድቅሱስ ብለይቲ እዮም ዝድቅሱ፣ እቶም ዝሰኽሩ እውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኮንናስ፣ ድርዒ እምነትን ፍቕርን፣ ነታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንናያ ንጠንቀቕ። ኣምላኽ ብጎይታና የሱስ ክርስቶስ ምድሓን ክንረክብ እምበር፣ ንቁጥዓስ ኣይመደበናን። ክርስቶስ እንተ ነቒሕና ወይስ እንተ ደቂስና፣ ምስኡ ሓቢርና ብህይወት ምእንቲ ክንነብር ኢሉ ስሌና ሞተ። ስለዚ ከምቲ እትገብርዎ ዘለኹም ንሓድሕድኩም ተመዓዓዱ እሞ፣ እቲ ሓደ ነቲ ሓደ ይህነጾ ይብለና ናይ እግዚኣብሔር ቃል። ክብሪ ንኣምላኽ ይኹን። ደስ ዝብለኒ ኣብ 5 ምዕራፍ፣ ቀዳማይ ተሰሎንቄ ምዕራፍ 5 ኣብ ቁጽሪ 9 ደሎ፣ ኣምላኽ ብጎይታና የሱስ ክርስቶስ ምድሓን ክንረክብ እምበር ንቁጥዓስ ኣይመደበናን። ክርስቶስ እንተ ነቒሕና ወይስ እንተ ደቂስና፣ ምስኡ ሓቢርና ብህይወት ምእንቲ ክንነብር ኢሉ ስሌና ሞተ። ክርስቶስ ገንሸል ፋሲጋና እዩ። ክብሪ ንኣምላኽ ይኹን። ካብቲ ዝመጽእ ቁጥዓ፣ ካብቲ ሞት፣ ካብ ናይ መርገም ሓይሊ፣ ካብ ኩሉ ዝተበጀወና ጎይታ የሱስ ክርስቶስ እዚ ቅነ እዚ፣ እዚ መዓልቲ እዚ፣ እዚ ገንሸል ፋሲጋና እነብዕለሉ መዓልቲ እዩ። ክብሪ ንኣምላኽ ይኹን። ብጎይታ እንሕጎሰሉ፣ ብጎይታ ንጸናንዓሉ፣ ብኣምላኽ ተስፋ ንገብረሉ። ክብሪ ንኣምላኽ ይኹን። ኣክንዳና ዝሞተ፣ ስሌና ዝሞተ ጎይታ ስለ ዘሎ ክብሪ ንኣምላኽ ይኹን። ብሓድሽ ህይወት መታን ክንነብር፣ ብሓዳሽ ህይወት መታን ክንመላለስ፣ ጎይታ የሱስ ክርስቶስ ኣክንዳና በጃ ኮይኑ ኣብ መስቀል ኩሉ ዕዳ ሓጢኣትና ዝኸፈለ ስሙ ብሩኽ ይኹን። ስለዚ ኣምላኽ ብወዱ ብየሱስ ክርስቶስ ዝመደበልና ምድሓን፣ ዝመደበልና ምድሓን፣ ክብሪ ንኣምላኽ ይኹን። ብሰንኪ ኣዳም ዝገበሮ ሓጢኣትን ንሕና ኣብ ዘመን ህይወትና ዝገበርናዮ ሓጢኣት፣ ምትሕልላፍ፣ በደል፣ ኣበሳ፣ ንሞት ዝተወፈና ኢና። ባህሪና ኩሉ ንኣምላኽ ዘቑጥዕ እዩ ነይሩ። ምስ ሓሳብ ኣምላኽ ዘይንሰማማዕ፣ ንኣምላኽ ዘይነኸብር፣ ብመገድናን ብሓሳብናን ዝረኸስናን ዝተበላሸናን ዝነበርና። ስለዚ ናይ ኣምላኽ ቁጥዓ ናብ ናይ ዘለኣለም ፍርዲ፣ ኩነኔ፣ ሞት ተፈሪድና ዝነበርና። ክብሪ ንኣምላኽ ይኹን። ነዚ ፍርዲ እዚ፣ ነዚ ቁጥዓ ናይ ኣምላኽ ኣብ ቦታና ኮይኑ ጎይታ የሱስ ወሲድዎ። ክብሪ ንስሙ ይኹን። ስሌና ተኸትከተ፣ ስሌና ተዋረደ፣ ስሌና መከራ ጸገበ። ንሕና ብህይወት መታን ክንነብር፣ ንሕና ካብ ጥፍኣት ክንምለስ፣ መታን ከይንጠፍእ ኣምላኽ ብወዱ ገይሩ መንገዲ ምድሓን፣ መንገዲ በረኸት፣ መንገዲ ምጽንናዕ፣ መንገዲ ሰላም፣ መንገዲ ብርሃን፣ መንገዲ ሓድሽ ተስፋ፣ ክብሪ ንስሙ ይኹን። ብወዱ ብየሱስ ክርስቶስ ጽድቂ ክንረክብ፣ ምድሓን ክንረክብ፣ ጎይታ የሱስ ክርስቶስ ስሌና ሞይቱ። ክብሪ ንኣምላኽ ይኹን። በዚ ጎይታ ክንሕጎስ፣ በዚ ጎይታ ተስፋ ክንገብር፣ ክቡር ተስፋ፣ ክቡር ዕጫ፣ ዘገርም ግብሪ ኣምላኽ፣ ዘገርም ዕዮ ኣምላኽ ስሌና። ክብሪ ንኣምላኽ ይኹን። ንሰማይን ንምድርን ዘገርም፣ ዘደንቕ ኣምላኽ ብምሕረቱ ካብ ፍቕሩ ዝነቐለ ዘይግብኣና ክነሱ፣ ጎይታ የሱስ ክርስቶስ ኣብ ክንዳና፣ ኣብ ቦታና ኮይኑ፣ ክብሪ ንኣምላኽ ይኹን። ስሌና ተዋሪዱ፣ ክብሪ ንስሙ ይኹን። እዚ ምድሓን እዚ ረኺብና፣ እዚ ነብዕሎ ዘለና በዓል ኣምላኽ ይመስገን። ስለ በዓል ኢልና ደይኮንና፣ ስሌና ዝተገርፈ፣ ስሌና ዝተሰቕለ፣ ስሌና ዝሞተ፣ ስሌና ዝተንስአ ጎይታ የሱስ ክርስቶስ እነኽብረሉ ኣምላኽ ይመስገን። ብኡ ድማ ብሓዳሽ ህይወት እንመላለሰሉ ደገ ምድሓን፣ ደገ ምጽንናዕ ዝረኸብናሉ ክብሪ ንኣምላኽ ይኹን። ኣምላኽ ብወዱ ገይሩ ተበጂና፣ ዓዲጉና፣ ካብ ጥፍኣት መሊሱና፣ ሓድሽ ህይወት ሂብና፣ ክብሪ ንኣምላኽ ይኹን። ስለዚ እዚ ንጎይታ ክነኽብሮ ኣምላኽ ይመስገን። መዓልቲ ምኽባር ደይኮነስ፣ ነቲ ዝሞተልናን ነቲ ስለ ጽድቅና ዝተንስአ ጎይታ፣ ጎይታ ህይወትና ጌርና ሓቢርና ምስኡ ክንነብር እዩ ናይ ኣምላኽ መደብ። ክብሪ ንኣምላኽ ይኹን። ካብዚ ናይ ጥፍኣት ጎደና ንባርነት ተወፊናሉ፣ ሞት ተወፊናሉ ዝነበርና ባዕልና ክንወጽእ ስለ ዘይንኽእል፣ ብዓቕምና ወይ ብግብርና ጽድቂ ኣምላኽ ወይ ከኣ ምድሓን ካብቲ ቁጥዓ ኣምላኽ ክንወጽእ ስለ ዘይንኽእል፣ ኣምላኽ ግና ባዕሉ ብወዱ ብየሱስ ክርስቶስ ደገ ምድሓን ከፊትልና፣ ስሙ ብሩኽ ይኹን። ዮናስ ሓደ ግዜ ኣብ ከብዲ ዓሳ ምስ ኣተወ፣ ኣብኡ ድማ ምስ ሓደረ፣ ምስ ቀነየ፣ ካብኡ ባዕሉ ክወጽእ ከም ዘይክእል፣ ማንም ድማ ከናግፎ ዝኽእል ከም ዘየለ ምስ ፈለጠ፣ ካብ ሞት ምውጻእ ግና ናይ እግዚኣብሄር ኢሉ። ክብሪ ንኣምላኽ ይኹን። ስለዚ ናብ ኣምላኽ ኣእወየ፣ እግዚኣብሄር ድማ ረዲእዎ። ክብሪ ንኣምላኽ ይኹን። ስለዚ ካብ ሞት ምውጻእ ናይ ኣምላኽ ዕዮ ጥራይ እዩ። ሰብ ባዕሉ ካብ ሞት ክድሕን ኣይክእልን እዩ። ካብ ሞት ክወጽእ ኣይክእልን እዩ። ስለዚ ኣምላኽ ብወዱ ብየሱስ ክርስቶስ ገይሩ ምሕረት ገይሩልና። ክብሪ ንኣምላኽ ይኹን። ስለዚ በዚ ኣምላኽ ክንሕጎስ፣ ብምድሓንና ባህ ክብለና፣ ተገብረልና ኩሉ ናይ ጎይታ ዕዮ፣ መስቀል ጎይታና የሱስ ክርስቶስ ኩሉ ሳዕ ቅድሜና ጌርና ብሓዳሽ ህይወት ክንመላለስ ኣምላኽ ንዓቢ ዕድመ፣ ናብ ዓቢ ክብሪ፣ ናብ ዓቢ ምስግጋር፣ ናብ ዓቢ ብርሃን ጎይታ ጸዊዕና። ክብሪ ንስሙ ይኹን። ስለዚ ምድሓንና ኣዝዩ ዘገርም ነገር እዩ። ኣምላኽ ይመስገን። መላእኽቲ ናብኡ ክጥምቱ ይብህጉ። ኣምላኽ ይባረኽ። ኣምላኽ ንዓና ብኸምኡ ምንም ዘብህግ ዘይብልና፣ ምንም ናብ ኣምላኽ ዘቕርብ ነገር ዘይብልና ክነስና፣ ኣምላኽ ግና ከምኡ ገይሩ ብወዱ ብየሱስ ክርስቶስ ደገ ምድሓን ሂብና። ክብሪ ንኣምላኽ ይኹን። ስለዚ ዕዳ ሓጢኣትና ተኸፊሉ፣ ካብ ፍርዲ፣ ካብ ቁጥዓ ኣምላኽ ብጎይታ ብየሱስ ክርስቶስ ድሒንና፣ ኣምሊጥና። ሓይሊ ኣምላኽ ንዓና እንኣምን ንምድሓን ኮይኑ ኣምላኽ ምሳና እዩ። ክብሪ ንኣምላኽ ይኹን። ስለዚ በዚ በዓል እዚ ንዝክሮ ወይ ከኣ ንኣእምሮና እነንቅሖ ነገር እንድሕር ኣሎ፣ ኣምላኽ ምሳና እዩ። ክብሪ ንኣምላኽ ይኹን። ኣምላኽ ምሳና እዩ። ንሱ ኣቦና፣ ንሕና ድማ ውሉዱ። ኣምላኽ ይመስገን። ንሱ ጓሳና፣ ንሕና ድማ ኣባጊዑ። ክብሪ ንኣምላኽ ይኹን። ኮይንና ኣብ ኢዱ ተወቂጥና፣ ደጊም ንብረት ኣምላኽ፣ ጥሪት ኣምላኽ ኮይንና ኢና። ክብሪ ንኣምላኽ ይኹን። ስለዚ ክርስቶስ ካብ ቁጥዓ ዘበለ ኩሉ ኣድሒንና። ኣምላኽ ይመስገን። ፍቕሪ ኣምላኽ ኣብ ልዕሌና ክፈስስ፣ መንፈስ ቅዱስ ኣብ ውሽጥና ክሓድር፣ ብኣምላኽ ክንባረኽ፣ ብኣምላኽ ክንጸናናዕ፣ ምስ ኣምላኽ ሕብረት ክህልወና። ክብሪ ንኣምላኽ ይኹን። እቲ ብሉይ ሓሊፉ፣ እንሆ ኩሉ ሓድሽ ኮይኑ ይብለና ቃል ኣምላኽ። ጎይታ የሱስ ክርስቶስ ነቲ ብሉይ ኣርሒቑ ሓድሽ፣ ኣምላኽ ይመስገን፣ ንዘለኣለም ዝነብር፣ ዘይጠፍእ፣ ዘይበርስ፣ ክብሪ ንስሙ ይኹን፣ ኣብ ሰማያት ኣዳልዩልና ኣሎ። ኣምላኽ ይባረኽ። ስለዚ በዚ ጎይታ እዚ ኩሉ ሳዕ ክንሕጎስ ይግባኣና እዩ። ኣምላኽ ይመስገን። ስለዚ በቲ ኣምላኽ ዝመደቦ፣ በቲ ኣምላኽ ንዓና ዘዳለዎ ብጎይታ ብየሱስ ክርስቶስ ምድሓን ረኺብና ኢና። ስለዚ ክብሪ ንኣምላኽ ይኹን። ምድሓን ረኺብና ኢና ንብል ኣለና። ኣምላኽ ይመስገን። ስለዚ ምድሓን ረኺብና፣ ኣምላኽ ይመስገን። ዝርከብ እዩ፣ ኣምላኽ ይመስገን። ዝርከብ እዩ። ዝርከብ እዩ ዝብል ቃል እንታይ ዘመልክተልና እንድሕር ኢልና፣ ናትና ግደ እዩ፣ ናትና ግደ እዩ። ኣምላኽ ናቱ ግደ ገይሩ፣ ኣምላኽ ይመስገን። እሱ ድማ ክርስቶስ ስሌና ሞተ። ኣምላኽ እዚ ምድሓን እዚ ንነፍሲ ወከፍ ቀሪቡ፣ ብዘይ ሌላ ጉሌላ፣ ብዘይ ገጽ ኣድልዎ፣ ንኹሉ ማዕረ ዝኽብረቱ ምድሓን ንኹሉ ኣምላኽ ኣዳልዩ፣ ኣምላኽ ይመስገን። ክንረኽቦ ግና ናትና ግደ እዩ፣ ኣምላኽ ይመስገን። ምድሓን መታን ክንረክብ ይብለና ኣሎ መጽሓፍ ቅዱስ። ምድሓን መታን ክንረክብ። እቲ ጉያ ናትና እዩ፣ ኣምላኽ ይመስገን። ክንኣምን ኣብኡ ድማ ክንውከል ናትና ግደ እዩ። ኣምላኽ ናቱ ግደ ገይሩ፣ ብወዱ ገይሩ ድማ ንኹሉ ይጽዋዕ ኣሎ፣ ምድሓን መታን ክንረክብ። ስለዚ ኣብዚ ምድሓን ረኺብና ወይ ከዓ ክንረክብ ንብሎ ዘለና፣ ኣምላኽ ይመስገን፣ ሰለስተ ነገር ክንርዳእ ይግባኣና። እቲ ቀዳማይ፣ ካብ ምንታይ ኢና ድሒንና ዝብል፣ ካብ ምንታይ ኢና ድሒንና ዝብል፣ እቲ ምድሓን ዝብል ፓኬጅ ኣጸቢቑ ክርዳኣና፣ ኣምላኽ ይመስገን። እቲ ካልኣይ፣ ንምንታይ ኢና ድሒንና ዝብል ድማ ኣጸቢቕና ክነስተውዕሎ ዝግባኣና ነጥቢ እዩ። ንምንታይ ኢና ድሒንና? ብኸመይ ኢና ድሒንና ዝብል፣ ኣምላኽ ይመስገን። እዘን ሰለስተ ኩሉ ሳዕ ክንዝክረን ዝግባኣና፣ ኣምላኽ ይባረኽ። ካብ ምንታይ ኢና ድሒንና? እቲ ምድሓን ክብል ከሎ እንታይ እንታይ ዘጠቓልል? ንምንታይ ኢና ኸ ድሒንና? ብመን ኢና ድሒንና ዝብል ኣርእስቲ ኣጸቢቕና ክነስተውዕሎ ዝግባኣና ነጥቢ እዩ። ኣምላኽ ይመስገን። ስለዚ እቲ ቀዳማይ ነጥቢ ክንሪኦ ኢና፣ ካብ ምንታይ ኢና ድሒንና? ምድሓን ረኺብና ንብል ኣሎና። ኣምላኽ ይመስገን። ብጎይታ የሱስ ክርስቶስ ምድሓን ረኺብና። እቲ ምርካብ ዝብል ድማ ናትና ግደ ክንኣምን፣ ኣብ ኣምላኽ ክንውከል፣ ስም እግዚኣብሔር ክንጽውዕ፣ ሓጢኣትና፣ በደልና፣ ኣበሳና ኣብ ቅድሚ ኣምላኽ ክንናዘዝ፣ ስም ጎይታ የሱስ ክርስቶስ ጸዊዕና ድማ ምድሓን ክንረክብ ናትና ግደ እዩ። ኣምላኽ ይመስገን። ብዘይ ሌላ ጉሌላ ንኹሉ እዩ ኣምላኽ ምድሓን ሂቡ። ስለዚ ካብ ምንታይ ኢና ድሒንና ዝብል እቲ ቀዳማይ ካብ ሳዕቤን ናይ ሓጢኣት፣ ዓስቢ ሓጢኣት ሞት ይብል መጽሓፍ ቅዱስ። ብሰንኪ ሓጢኣት ዝመጸ መርገም፣ ዝመጸ ሕማም፣ ዝመጸ ድኻም፣ ሓጢኣት ብዙሕ ነገር እዩ ናብዛ ምድሪ ኣምጺኡ። ሓጢኣት ብዙሕ ነገር እዩ ናብ ደቂ ሰባት ኣውሪዱ። ንኣዳም ከምዚ ኢልዎ፣ ካብዚኣ ኦም ምስ እትበልዕ መዓልቲ ሞት ክትመውት ኢኻ ኢሉ። ውጽኢት ናይ ሓጢኣት ውርደት እዩ። ውጽኢት ናይ ሓጢኣት ሞት እዩ። ውጽኢት ናይ ሓጢኣት ድኻም እዩ። ውጽኢት ናይ ሓጢኣት ሕማም እዩ። ውጽኢት ናይ ሓጢኣት መርገም እዩ። ስለዚ ካብ ናይ ሓጢኣት ሳዕቤን ጎይታ የሱስ ክርስቶስ ኣድሒኑና። ብበደልናን ሓጢኣትናን ምዉታት ዝነበርና፣ ካብ ኣምላኽ ርሑቓት ዝነበርና፣ ኣምላኽ ዝቑጥዓና ዝነበረ፣ ካብ ናይ ኣምላኽ ሓለዋን ከለላን ውጹኣት ዝነበርና፣ ሰይጣን ኣብ ህይወትና ከም ድላይቱ ዝዓዪ ዝነበረ፣ ኣብ ግዝኣቱ ዝነበርና፣ ኣብ ቅልስ ትሕቲ መርገም ዝነበርና፣ ጎይታ የሱስ ክርስቶስ ካብዚ ኩሉ ኣድሒኑና። ኣምላኽ ይመስገን። ክብሪ ንስሙ ይኹን። ስለዚ ብምድሓንና ኣዚና ክንሕጎስ ይግብኣና። ብምድሓንና ኣዚና ክንጸናናዕ ይግብኣና። ክብሪ ንኣምላኽ ይኹን። ስለዚ ካብ ምንታይ ኢና ድሒንና? ካብ ቁጥዓ ኣምላኽ ድሒንና። ኣምላኽ ዘፍቅረና ውሉድ ኣምላኽ፣ ቤተሰብ ኣምላኽ ኮይንና ተሰጋጊርና። ክብሪ ንኣምላኽ ይኹን። ካብ ናይ ዕዳ ናይ ሓጢኣት ብሰንኪ ኣዳምን ባዕልና ብዝገበርናዮን ዝነበረ ናይ ሓጢኣት ዕዳ ብምሉኡ ጎይታ የሱስ ክርስቶስ ከፊሉ ሓራ ክንወጽእ ሓርነት ኣውጺእና። ክብሪ ንስሙ ይኹን። ካብ መርገም ሓራ ኣውጺእና ጎይታ። ካብ መርገም ሕጊ ተሻይጡ ጎይታ የሱስ ክርስቶስ ሓራ ኣውጺእና። ድሒንና ኢና፣ ኣምላኽ ይመስገን። ስለዚ በዚ ድሒንካ፣ በዚ ኸኣ መርገም ኣለካ ክኸውን ኣይክእልን እዩ። ምድሓን ምሉእ እዩ፣ ክብሪ ንኣምላኽ ይኹን። ምሉእ ምድሓን ኢና ብጎይታ ብየሱስ ክርስቶስ ረኺብና። ኩሉ ተፈጸመ ኢሉ ኣብ መስቀል ዘድሊ ዘበለ ዋጋ ጎይታ የሱስ ክርስቶስ ከፊልዎ እዩ። ካብ ሞት ናብ ህይወት ተሰጋጊርና። ክብሪ ንኣምላኽ ይኹን። ካብ ግዝኣት ጸልማት ናብ መንግስቲ ፍቅር ወዱ። ክብሪ ንኣምላኽ ይኹን። ናብቲ መስፍን ሰላም ዝኾነ፣ ንጉስ ጽድቂ ዝኾነ ኣምላኽ ይመስገን። በዓል ምሉእ ለውሃትን ፍቕርን ዝኾነ ኣምላኽና፣ ክብሪ ንኣምላኽ ይኹን። ናብ መንግስቲ ወዱ ኣቲና፣ ክብሪ ንኣምላኽ ይኹን። ኣብ ከለላ፣ ኣብ ሓለዋ ናይ ኣምላኽ ኣቲና፣ ኣምላኽ ይመስገን። ኣብ ናይ ኣምላኽ ከለላ፣ ኣብ ናይ ኣምላኽ ሓለዋ፣ ኣምላኽ ስሌና ጥሪቱ ስለ ዝኾንና ግዲ ይብሎ፣ ኣምላኽ ይመስገን። ሓላዊና ኣይታኸስን ይብል፣ ኣምላኽ ይመስገን። ስለዚ ከለላ ሓለዋ ናይ ኣምላኽ ኣሎና፣ ኣምላኽ ይመስገን። ከምቲ ናይ ቀደም ጸላኢ ከም ድላይቱ መጺኡ ክትንክፈና ኣይክእልን እዩ። ከለላ ናይ ኣምላኽ፣ ቀጽሪ ናይ ኣምላኽ፣ ምድሓን ናይ ኣምላኽ ኣብ ኩሉ ንብረትናን ኣብ ኩሉ ዙርያናን ኣብ ኩሉ ምሳና ዝተሓሓዝ፣ ክብሪ ንኣምላኽ ይኹን። ናይ ኣምላኽ ሓለዋ ኣለና፣ ኣምላኽ ይመስገን። ስለዚ ድሒንና ክንብል ከለና ከለላ ናይ ኣምላኽ ኣለና፣ ሓለዋ ናይ ኣምላኽ ኣለና። ክብሪ ንእግዚኣብሔር ይኹን። ጎይታ የሱስ ክርስቶስ ቀቅድሚ ኣባጊዐይ ይወጽእ ኢሉ፣ ኣምላኽ ይባረኽ። ምሕረቱን ሳህልኡን ድማ ይድግፋና። ብየማነይቲ ኢድ ጽድቁ ድማ እግዚኣብሔር ይድግፈና፣ ኣምላኽ ይመስገን። ስለዚ ምድሓን ክንብል ከለና ኩሉ ሳዕ ከለላ ናይ ኣምላኽ ሓለዋ ከም ዘለና፣ ኣምላኽ ይመስገን። ህይወትና ኣብ ኣምላኽ ምስ ክርስቶስ ተሰዊራ ከም ዘላ ኣጸቢቕና ከነስተውዕል። ስለዚ ምድሓን ክንብል ከለና ምጽንናዕ ዝረኸብና፣ ረድኤት ካብ ኣምላኽ ዝረኸብና፣ ሓለዋ ከለላ ናይ ኣምላኽ ዝረኸብና፣ ሓገዝ ካብ ኣምላኽ ዝረኸብና፣ መጓሰ ኣምላኽ ኮይንና፣ በረኸት ካብ ኣምላኽ ዝተቐበልና፣ ሃብቲ፣ ምስላጥ፣ ምግዛእ፣ ጸብለል ምባል፣ ኩሉ ዓወት ብክርስቶስ የሱስ ገይሩ ኣምላኽ ሂብና እዩ። ኣምላኽ ይመስገን። ስለዚ ምድሓንና ብዙሕ ፓኬጅ ዘለዎ፣ ክብሪ ንኣምላኽ ይኹን። ብሃብቱ መታን ክንህብትምሲ ክርስቶስ ኣክንዳና ደኸየ ይብለና። ክብሪ ንኣምላኽ ይኹን። ወዱ ካብ ሃበናስ ካልእ ኩሉ ምስኡ ይህበና እዩ። ናይ ኣምላኽ ረድኤት ንዓና ኩሉ ሳዕ ቅሩብ እዩ። እግዚኣብሔር ይመስገን። ዝደለየ ይረክብ ኢልና ጎይታ። ኳሕኳሕ ዘበለ ማዕጾ ይኽፈተሉ ኢልና፣ ኣምላኽ ይመስገን። ለምኑ ክትረኽቡ ኢሉ፣ ኣምላኽ ይመስገን። ሓጎስኩም ምሉእ መታን ክኸውን ብስመይ ለምኑ ኢሉ፣ ኣምላኽ ይመስገን። ስለዚ ምድሓን ክንብል ከለና ካብ ሲኦል ኣምሊጥና ጥራይ ኢልና ክንሓስብ የብልናን። ወይ ዕዳ ሓጢኣትና ተሓዲግልና ኢልና ጥራይ ኣብ ሓደ ደው ክንብል የብልናን። ኣምላኽ ይመስገን። ምጽንናዕ ካብ ኣምላኽ፣ በረኸት ካብ ኣምላኽ፣ ረድኤት ካብ ኣምላኽ፣ ሓለዋ ካብ ኣምላኽ፣ ከለላ ካብ ኣምላኽ፣ ሓገዝ ካብ ኣምላኽ ከም ዘለና፣ ምስላጥ፣ ምቕናዕ፣ መጎስ፣ ኣምላኽ ይመስገን። ኩሉ ዓወት ብክርስቶስ የሱስ ገይሩ ዝመርሓና ኣምላኽ እዩ። እግዚኣብሔር ይመስገን። ዓወት ዝህበና ኣምላኽ እዩ። ዓወት ዝህበና ኣምላኽ እዩ። ክብሪ ንኣምላኽ ይኹን። ስለዚ ምድሓንና ኣዝዩ ሰፊሕ፣ ብዙሕ ትሕዝቶ ዘለዎ፣ ብዙሕ ካብ ኣምላኽ በረኸት ዘለዎ። ክብሪ ንኣምላኽ ይኹን። ስለዚ ብትብዓት ናብ ዝፋን ጸጋ ንቕረብ ይብለና። ረድኤት ክንረክብ ካብ ኣምላኽ ብትብዓት ንቕረብ ይብለና። ኣምላኽ ይመስገን። ምድሓንና እዚ ኩሉ ፓኬጅ ዝሓዘ ስለ ዝኾነ፣ ብዙሕ ፓኬጅ ዝሓዘ፣ ኣምላኽ ይመስገን። ስለዚ ሓንቲ ጥራይ ካብ ሲኦል ኣምሊጥና ወይ ከዓ ዕዳ ሓጢኣትና ተኸፊሉ ኢልና ኣብኡ ደው ክንብል ኣይግባኣናን። ብብዙሕ ምጽንናዕ፣ ብብዙሕ ረድኤት ናይ ኣምላኽ፣ ብብዙሕ ሓለዋን ከለላን ናይ ኣምላኽ እተኸለልና ምዃኑ፣ ጥሪት ኣምላኽ ምዃንና ኣምላኽ ይመስገን። መንግስትን ካህናትን ገበርካዮም ይብል። ኣምላኽ ይመስገን። መዔት ኣምላኽ፣ ግራት ኣምላኽ፣ ቤት መቕደስ ኣምላኽ፣ ህንጻ ኣምላኽ፣ ክብሪ ንኣምላኽ ይኹን። ኮታ በረኸትና ምሉእ፣ እግዚኣብሔር ይመስገን። እቲ ብክርስቶስ የሱስ ገይሩ ኣብ ኩሉ፣ ኩሉ ሳዕ ዓወት ዝህበና ኣምላኽ እዩ ዝብል፣ ኣምላኽ ይመስገን። ስለዚ ምድሓንና ብዙሕ ፓኬጅ ዘለዎ እዩ፣ ኣምላኽ ይመስገን። ብኹሉ መንፈሳዊ በረኸት ብክርስቶስ የሱስ ገይሩ ኣብ ሰማያት ዝባረኸና ኣምላኽ እዩ ዝብል። ስለዚ ምድሓንና እዚ ኩሉ በረኸት ዝሓዘ እዩ፣ ኣምላኽ ይመስገን። ስለዚ በዚ ኣምላኽ ክንሕጎስ፣ ምድሓንና ክቡር፣ ልክዕ ከም እቲ ዝተኸፈሎ ዕዳ፣ ዋጋ ዝተኸፈሎ፣ ዋጋ ናይ ጎይታ የሱስ ክርስቶስ እዩ ተኸፊልዎ። ደም ናይ ጎይታ የሱስ ክርስቶስ እዩ ተኸፊልዎ። ብኸምኡ ዝመጸ ጥራይ ኣይኮነን። ብጥራዩ ዝተረኸበ ጥራይ ኣይኮነን። ዝተኸፈሎ ዋጋ ኣሎ። ክብረቱ ገዲፉ ስሌና ክብል ዝተዋረደ ኣምላኽ ክነሱ ሰብ ዝኾነ፣ ዝሞተ ስሌና፣ ዝጸምአ ስሌና፣ ዝጠመየ ስሌና፣ ዝተዋረደ ስሌና። ንምንታይ እንድሕር ኢልና፣ ንሕና መታን ምድሓን ክንረክብ፣ ንሕና ዘለኣለም ህይወት መታን ክንረክብ፣ ኣምላኽ ምሳና፣ ክብሪ ንኣምላኽ ይኹን። ናይ ኣቦን ናይ ውሉድን ርክብ ክህልወና መሰል ውልድነት ኣውሂብና፣ ኣምላኽ ይመስገን። ስለዚ ምድሓን ረኺብና ክንብል ከለና፣ እዚ ኩሉ ሳዕ ክነስተንትኖ፣ ኣብ ልብና ክንዓቕሮ፣ ኣብ ኣእምሮና ክሰርጽ፣ ክነመስግን ከለና ብትብዓት፣ ክንጽሊ ከለና ብትብዓት፣ ስም እግዚኣብሔር ኣምላክ ክንጽውዕ ከለና ብትብዓት፣ ናብ ዝፋን ጸጋ ክንቀርብ ከለና ብትብዓት፣ ጸሎትና ከም ዝስማዕ፣ ኣምላኽ ንረድኤትና ቀረባ ምዃኑ፣ እቶም ዝደልይዎ ከም ዝረኽብዎ፣ ደገ ምድሓን ጎይታ ከም ዝኸፈተልና፣ ብስም ጎይታ የሱስ ክርስቶስ እንልምኖ ዘበለ ኩሉ፣ ካብ ኣምላኽ ከም ዝወሃበና ጎይታ የሱስ ክርስቶስ ባዕሉ ብሓቂ ብሓቂ እብለኩም ኣለኹ ኢሉ ከም ዘስመረሉ መጽሓፍ ቅዱስ ይነግረና እዩ። ስለዚ ምድሓንና ኣዝዩ ክቡር፣ ኣዝዩ ረዚን፣ ብዙሕ ፍረ፣ ብዙሕ በረኸት፣ ልዕሊ ኩሉ ወዱ ካብ ሃበና ኢሉና መጽሓፍ ቅዱስ። እቲ ዝዓበየ፣ እቲ ዝኸበረ፣ መዘና ዘይብሉ፣ ማንም ክትክኦ ዘይክእል እንኮ በይኑ ዝኾነ ጎይታ የሱስ ክርስቶስ ኣምላኽ ይመስገን ስሌና ዋጋ ከፊሉ። ስለዚ ምድሓንና ኣዝዩ ክቡር፣ ኣዝዩ ረዚን። ክብሪ ንኣምላኽ ይኹን። ጸላኢ ክቐርበና ኣብ ዘይክእለሉ ቦታ ህይወትና ተሰዊራ። ክብሪ ንኣምላኽ ይኹን። ስለዚ በዚ ኣምላኽ ክንሕጎስ፣ ምድሓን ረኺብና ክንብል ከለና፣ እዚ ኩሉ ሳዕ ክነስተንትኖ ኣምላኽ ይመስገን። ኣብዚ ጸኒዕና፣ ኣብዚ ደው ኢልና ኢና ንዝቃወመና ዘበለ፣ ንዝበኣሰና ዘበለ፣ ንዝከራኸረና ዘበለ እንምጉተሉ ቃል ሓቂ ኣሎና። ኣምላኽ ይመስገን። ቃል ኣምላኽ ሓዙ ኢልና። ቃል ኣምላኽ ሓዙ ኢልና። ኣምላኽ ይመስገን። ስለዚ ኩሉ ሳዕ እዚ ከም ቁራዕ ርእሲ ኣብ ኣእምሮና፣ እቲ ናይ ምድሓን ቁራዕ ርእሲ ኢሎ ዘሎ፣ ብክርስቶስ ምድሓን ከም ዝረኸብና ኣብ ኣእምሮና እንድሕር ኣሎ፣ ከሳሲ ኣብ ኣእምሮና መጺኡ ከበላሹ ዕድል ኣይረክብን። ንኸይንጽሊ ከድክመና ኢሉ ዝጥቀሞ ውዲት ኩሉ ኣይሰልጠሉን። እንተ ደኣ ምድሓንና ንጠራጠር ኮይና ግና፣ ጸላኢ ከጥቅዓና፣ ከትርፈና ዕድል ንህቦ ኣሎና ማለት እዩ። ምድሓንና ብዝተረዳእናሉ መጠን፣ ምድሓንና ኮንፈስ ብዝተኣመንናሉ መጠን፣ ጸላኢ ካብ ህይወትናን ካብ ቤትናን ይሃድም። ይሃድም። ኣምላኽ ይመስገን። እቲ ሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ክተውጻኩም እያ ኢሉ ኣምላኽ ይመስገን። ስለዚ ነዚ ሓቂ እዚ ከይነስተውዕሎ፣ ናብ ክርስቶስ ኣጸቢቕና ከይንጥምት፣ ናብቲ ጀማርን ደምዳሚ እምነትና ዝኾነ ጎይታ የሱስ ክርስቶስ ብኡ ከይንሕጎስ፣ ጸላኢ ዝጥቀመሉ እንድሕር ኣሎ፣ ነዚ ነገር እዚ ክጋርደና ከይነስተውዕሎ፣ ነእምሮና ብዝተፈላለየ ነገር ክሕዝ እዩ ዝደሊ። እቲ ዓውዲ ኲናት ኣብ ኣእምሮ ስለ ዝኾነ። ንሕና ግና ኣምላኽ ይመስገን፣ ነቲ ቃል እቲ ለይትን መዓልትን እናስተንተንና፣ ምስ ልብና እናወሃሃድናዮ፣ ኣብ ውሽጥና ኣትዩ ክፈጥር ሓይሊ ዘለዎ ቃል እዩ። እዘን ኣነ ዝነግረኩም ዘለኹ ቃል ኢሉ ጎይታ የሱስ ክርስቶስ፣ ህይወትን መንፈስን እየን። ኣምላኽ ይመስገን። ውሽጥኻ ዝሓድር፣ ኣብ ውሽጥኻ ኣትዩ ህይወት ዝዘርእ፣ ኣዒንትኻ ዝኸፍት፣ ኣእምሮኻ ዝቕድስ፣ መንገድኻ ዝቕይስ ኣምላኽ ይባረኽ። እቲ ኣሚንካ እትዛረቦ ድማ ሴፍ ኮይኑ ንጸላእትኻ ዝበልዖም ዝውሕጦም። ክብሪ ንኣምላኽ ይኹን። ስለዚ ዕጡቓት ክንከውን ቃል ኣምላኽ ይምህረና እዩ። ስለዚ እዚ ምድሓን ረኺብና እንብሎ ፓኬጅ ኣጸቢቕና ክነስተውዕሎ፣ ኣጸቢቕና ክነሰላስሎ ይግባኣና። ክብሪ ንኣምላኽ ይኹን። ስለዚ ምድሓን ረኺብና ክንብል ከለና ካብ ቁጥዓ ኣምላኽ ድሒንና ኢና። ስለዚ ክንጽሊ ናብ ኣምላኽ ክንቀርብ ከለና ንዓይስ ኣምላኽ ኣይቅበለንን እዩ ዝብል ናይ ክሲ ኣብ ኣእምሮና ክርከብ ኣይግብኦን እዩ። እንድሕር ኣሎ ኮይኑ ጸላኢ ዝዘርኦ እዩ። ጸላኢ ዝዘርኦ እዩ። ቃል ኣምላኽ ግና ኣምላኽ ንቁጥዓ ኣይመደበናን። ብክርስቶስ ምድሓን ክንረክብ እዩ ናይ ኣምላኽ መደብ። እስኪ ረኣዩ፣ ኣቦ ከመይ ዝበለ ፍቕሪ ኣፍቀረና እናበለ ከሎ፣ ባዕልና ንሕና ግና ኣይጠቅምን እየ ክንብል ኣይግባእን እዩ። ጸሎት ናተይስ ብዙሕ ኣይስማዕን እዩ ክንብል ኣይግባእን እዩ። እዚ ማለት ነቲ ጎይታ የሱስ ክርስቶስ ዝኸፈሎ ዋጋ ምንእኣስ ማለት እዩ። ነቲ ጎይታ የሱስ ክርስቶስ ስሌና ዝኸፈሎ ዋጋ ኣትሒትካ ምርኣይ ማለት እዩ። እቲ ንዓይ ዝተገብረ ነገር ዝተኸፍለ ብቑዕ ኣይኮነን ኢና ንዝብል ዘለና ማለት እዩ። መጽሓፍ ቅዱስ ግና ሳላ ደም እቲ ገንሸል እዩ ዝብል። ኣምላኽ ይመስገን። ሳሉ ኣሚንካ ክትዛረቦ ከለኻ ንጸላኢኻ ትስዕሮ። ኣምላኽ ይመስገን። ስለዚ ስዒርካ ደይኮነ፣ ጎይታ የሱስ ክርስቶስ ኣጽዋሮም ገፊፉ ብግልጺ ኣስተሓፊሩ ዓወት ሂብካ። ስለዚ ክርስትና ካብ ክብሪ ናብ ክብሪ እዩ፣ ካብ ክብሪ ይጅምር፣ ካብ ዓወት ይጅምር። ኣምላኽ ይመስገን። ነዚ ዓወትካን ነቲ ብጎይታ የሱስ ክርስቶስ ዝረኸብካዮ ምድሓን ግና ምሓዝ እዩ ናትና። ኣምላኽ ይመስገን። ምርዳእ፣ ምርዳእ፣ ምቕባሉ፣ ምእማኑ፣ ብኡ ድማ ምንባሩ እዩ ናትና ግደ። ኣምላኽ ይመስገን። እንታይ ኢለ? ምቕባሉ ኣምላኽ ይመስገን። ክትቅበሎ ተኾይንካ ክትርድኦ፣ ምርድኡ ኣምላኽ ይመስገን። ኣሚንካ ድማ ብኡ ደው ኢልካ ብኡ ምምልላስ እዩ። ኣምላኽ ድማ ከም ቃሉ ኣብ ህይወትካ ዓወት እናገበረ፣ ብበረኸት እናመርሐ፣ ንላዕሊ ኣቢሉ ኣምላኽ ይመስገን። ናብቲ ዝረኣየልካ፣ ናብቲ ዝመደበካ፣ ናብቲ ዝጸዋዓካ እግዚኣብሔር እሙን እዩ። ነቲ ዝሃቦ ተስፋ ዘይጠልም ኣምላኽ እዩ። ኣምላኽ ይመስገን። ተስፋ ኣምላኽ እወ እዩ። ኣምላኽ ይመስገን። እወ ኢሉስ ደሓር ኣይከውንን እዩ ኣምላኽ ኣይብልን እዩ። እወ ኢሉ እወ እዩ። ኣምላኽ ይመስገን። ኣባና ኣሜን መታን ክኸውን ክብሪ ንእግዚኣብሔር ይኹን። ስለዚ ነቲ ቃል እቲ ክንኣምኖ ይግባኣና። ነዚ ቃል እዚ ኣምላኽ ይመስገን ክንኣምኖ፣ ክንቅበሎ፣ ብኡ ድማ ክንነብር፣ ካባና ምድሓን ክንረክብ ኢሉ ዘሎ ምጉያይ ክንጽዕት ኣምላኽ ይመስገን። ከይንድቅስ ቃል ኣምላኽ ይምህረና። ምድሓን መታን ክንረክብ። ጳውሎስ ምርካብ ክጠቕሰልና ከሎ ምርካብ ዝብል፣ እቲ ምርካብ ኣብ ፊልጲ ክንሪኦ ንኽእል ኢና። ኣምላኽ ይመስገን። ኣብ ፊልጲ ጳውሎስ ከምዚ ኢሉ ተዛሪቡ። ኣነ ነቲ ንዕኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ፣ ምእንቲ ክረኽቦ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋትየ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ፣ ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ የሱስ እጎዪ ኣለኹ ኢሉ። ኣምላኽ ይመስገን። እጎዪ ኣለኹ ምእንቲ ክረክብ፣ ምእንቲ ክረክብ። ስለዚ ምድሓን ክትረኽቡ ክብለና ከሎ ክንነቅሕ ኣምላኽ ይመስገን። እቲ ስሌና ዝተገብረ ዝተዘርበ ዘበለ ኩሉ ቃል ኣምላኽ ዘሎ ክንፈልጦ፣ ኣብ ልብና ክንዓቕሮ፣ ክነሰላስሎ፣ ብጸሎት ድማ ኣምላኽ ይመስገን ንድኻምና ዝድግፍ ናይ እግዚኣብሔር መንፈስ ኣሎ። ስለዚ ክንረኽቦ ኩሉ ናትና ግደ ኣሎ። ኣምላኽ ይመስገን። ምድሓን መታን ክንረክብ። ሓንሳብ ሓንሳብ ሰባት ኣብ ክርስትና ህይወት ምስ ጀመሩ ጋን ዝኣትዎም ነገር ኣሎ። መጽሓፍ ቅዱስ ኩሉ ከም ዝተወድአ ይነግረኒ፣ ኣብ ህይወተይ ግና ኣይረኣኽዎን፣ እቲ ፍረስ ኣይረኣየንን ኣሎ ይብሉ። ግና ብእምነት ይጅምር። ኣምላኽ ይመስገን። ነቲ ቃል ሓቂ ቅድም ትፈልጦ፣ ትፈልጦ። ኣምላኽ ይመስገን። ነቲ ዝፈለጥካዮ ምስ ተረዳእካዮ ብእምነት ክትስጉም ከለኻ ኣምላኽ ይመስገን። ጽድቂ ኣምላኽ ካብ እምነት ናብ እምነት ይግለጽ እዩ፣ ይግለጽ ብድሕሪ። ኣምላኽ ይመስገን። ኣምላኽ ሓቂ ምዃኑ እናመስከርካ ትኸይድ። እቲ ቃል ኣብ ህይወትካ ክፍጸም ከሎ ትሪኦ። ከምቲ ጎይታ የሱስ ክርስቶስ ክንቅበል ከለና ዕረፍትን ሰላምን ኣብ ልብና ዝኣተወ፣ ምድሓን ዘለኣለም ዝረኸብና እሞ ዘይተጠራጠርና፣ ኣምላኽ ይመስገን። እቲ ካልእ በረኸት ድማ ከምኡ ብእምነት ሰጒምና፣ ኣምላኽ ከም ዝበሎ ከም ቃሉ ኣነስ ይኣምኖ እየ። ቃሉ ሓቂ እዩ። እቲ ሓቂ ክትፈልጥዋ፣ እቲ ሓቂ ድማ ሓራ ክተውጻኩም እያ ከም ዝበለ፣ ክብሪ ንኣምላኽ ይኹን። ናብ ቅድሚት ብክርስቶስ የሱስ ክንጎይ ከለና፣ ኣምላኽ ይመስገን፣ ኢድ ኣምላኽ፣ ዕዮ መንፈስ ቅዱስ ኣብ ህይወትና እናረኣና ንኸይድ። ኣምላኽ ይመስገን። ስለዚ ክንረክብ ዝብል ሓደራ ኣብኣ ብዙሕ ጸቒጥና ቃል ኣምላኽ ነስተንትን። ኣምላኽ ይመስገን። ክብሪ ንኣምላኽ ይኹን። ኦረዲ ምድሓንና ረኺብና ኢና፣ እግዚኣብሔር ይመስገን። ስለ ዝኣመንና፣ ንጎይታ የሱስ ክርስቶስ ጎይታዬን ኣምላኸይን ኢልና ስለ ዝተቐበልናዮ፣ ሓጢኣትና ስለ ዝተናዘዝና፣ በደለኛታት ምዃንና ኣብ ቅድሚኡ ምስ ኣመንና፣ ደም ጎይታ የሱስ ክርስቶስ ካብ ኩሉ ሓጢኣትናን በደልናን ዓመጻናን ኣበሳናን ኣንጺሁ፣ ክብሪ ንኣምላኽ ይኹን። መሰል ውልድነት ክንረክብ፣ ናይ ዘለኣለም ህይወት ወረስቲ ክንከውን ኣኽኢሉና እዩ። ክብሪ ንስሙ ይኹን። ክብሪ ንስሙ ይኹን። ጎይታ የሱስ ክርስቶስ ጎይታ ህይወትና፣ ጎይታ መድሕንና እዩ። ኣምላኽ ይባረኽ። ስለዚ ብኸመይ ኢና ድሒንና ንዝብል እቲ ካልኣይ ነጥቢ ድማ፣ ሰለስተ ነጥቢ እየ ተዛሪበ ነይረ። ካብ ምንታይ ኢና ድሒንና ዝብል ክዛረብ ጸኒሐ። ሕጂ ድማ ብኸመይ ኢና ድሒንና እንድሕር ኢልና፣ ኣብ ግብሪ ሃዋርያት 16 ቁጽሪ 30 እቲ መልሲ ንረኽቦ ማለት እዩ። ምእንቲ ክድሕንሲ እንታይ ክገብር ይግብኣኒ በሎም ይብለና። ምእንቲ ክድሕንሲ እንታይ ክገብር ይግብኣኒ? መታን ክድሕንስኒ እንታይ ክገብር ይግብኣኒ? ምንም ቃል ኣምላኽ ስለ ዘይፈልጥ እዩ ሓቲትዎም ንበዓል ጳውሎስ። ምድሓን ዝበሃል ነገር ከም ዘሎ ምስ ኣበሰርዎ፣ ስለዚ ነዚ ምድሓን እዚ መታን ክረኽቦስ እንታይ ክገብር ይግብኣኒ? ብኸመይ ምድሓን ዝረክብ? ንዝብል ክምልስሉ ከለዉ ኣምላኽ ይመስገን። ንሳቶም ከኣ ብጎይታ የሱስ እመን እሞ ንስኻን ቤትካን ክትድሕኑ ኢኹም በልዎ። ኣምላኽ ይባረኽ። ንሳቶም ከኣ ብጎይታ የሱስ እመን እሞ ንስኻን ቤትካን ክትድሕን ኢኻ በልዎ። ስለዚ ምድሓን ብሓደ ካልእ ከቶ የልቦን። እቲ ዝደሓነ ብክርስቶስ ጥራይ ዝደሓነ እዩ። ስለዚ ምድሓን ብኻልእ ከቶ የልቦን። ምድሓን ብክርስቶስ የሱስ ጥራይ እዩ። እቲ ደገ ምድሓን ጎይታ የሱስ ክርስቶስ እዩ። ብኻልእ ምድሓን ኣይርከብን እዩ። ኣቦ ዝሰመሮ፣ ዝተቐበሎ፣ ብኡ ዝሰመርኩ ፍትው ወደይ ዝበሎ፣ ነቦኡ ዘኽበረ፣ ብገዛእ ደሙ ድማ ምድሓን ናባና ዘምጸ፣ ብስሙ ምእማን ድማ ምድሓን የምጽእ። ኣምላኽ ይመስገን። ብስሙ ምድሓን፣ ብስሙ ምእማን ዘለኣለም ህይወት የውህብ። ኣምላኽ ይመስገን። እቲ ስሌና ኣብ መስቀል ዝገበሮ ክትኣምኖን ክትቅበሎን ከለኻ፣ በጊዕ ሓሪድካ ኣምላኽ ይቕበለካ ማለት ኣይኮነን። ገንሸል ፋሲጋና ጎይታ የሱስ ክርስቶስ ሓንሳብ ንሓዋሩ ስሌና ህይወቱ ከፊሉ እዩ። ኣምላኽ ይመስገን። ስለዚ ካልእ መስዋእቲ ምንም ኣየድልን እዩ። ኣብ ኣምላኽ ቅቡል ዝኾነ መስዋእቲ ጎይታ የሱስ ክርስቶስ ስሌና ኣቕሪቡ እዩ። ኣምላኽ ይመስገን። ሓንሳብ ንሓዋሩ። ጎይታ የሱስ ክርስቶስ ደጊሙ ኣይመውትን እዩ። ሓንሳብ ሞይቱ ስለ ጽድቅና ድማ ተንሲኡ እዩ። እቲ ምትንሳእ እንታይ ዘመልክት? ስሌና ኢሉ ዝገበሮ ዘበለ ኩሉ ኣብ ኣምላኽ ቅቡል ስለ ዝኾነ ክብሪ ንኣምላኽ ይኹን። ምጽዳቕና፣ ምድሓንና ብምንታይ ዝፍለጥ እንድሕር ኢልና፣ ክርስቶስ ካብ ሞት ምትንስኡ እዩ። ናይ ጎይታ የሱስ ክርስቶስ ትንሳኤ ናትና ምድሓን እዩ። ኣምላኽ ይመስገን። ነቶም ዝተቐበልዎ፣ ነቶም ንሱ ዝገበሮ ኣብ መስቀል ኩሉ ኣሚኖም ዝተደገፍዎ፣ ዝተወከልዎ፣ ልቦም ድማ ዝኸፈትሉ ኣምላኽ ይመስገን። ደጊም ብኡ ክነብሩ ጎይታ ህይወቶም ገይሮም ዝተቐበልዎ ንሱ መድሓኒኦም ኮነ። ኣምላኽ ይመስገን። ስለዚ ምድሓን ብኻልእ ከቶ የልቦን። ምጉያይ ኣየድልን፣ ካልእ ዘየድሊ ነገር በጊዕ ምስዋእ ኣየድልን። ስለ ኣውደ ዓመት ኢልና እንሓርዶ በጊዕ ቤተሰብና ክንበልዕ ብፍቕሪ ኣብ ጣውላ ክንሕጎስ እንተዘይኮይኑ ናብ ኣምላኽ ንሱ ኣየቕርበናን እዩ። በጊዕ ሓሪድካ ናብ ኣምላኽ ኣይትቐርብ። ስለዚ ሓረድካ ካብ ኣምላኽ ኣይትርሕቕ። ዘቕርበካ እንኮ ጎይታ የሱስ ክርስቶስ እዩ። ገንሸል ፋሲጋ ኮይኑ ስሌና ኣብ መስቀል ዝተሰቕለ፣ ስሌና ዝሞተ፣ ስሌና ዝተንስአ ጎይታ የሱስ ክርስቶስ ዘድሊ ዋጋ ከፊልዎ እዩ። እኹል ዋጋ፣ ብቑዕ ዋጋ፣ ብኣምላኽ ተመዚኑ ኣቦ ዝተቐበሎ፣ ኣምላኽ ይመስገን። ስለዚ ምድሓንና ብክርስቶስ እንድሕር ኮይኑ ምሉእ ምድሓን እዩ። ኣምላኽ ይመስገን። ኣቦ ዝፈልጦ እዩ። ክብሪ ንኣምላኽ ይኹን። ካብ ቁጥዓ፣ ካብ ኩነኔ፣ ካብ ሞት ሓራ ዘውፅኣካ ጎይታ የሱስ ክርስቶስ እዩ። ስለዚ ካልእ መድሓኒ ኣይንድለ። ካልእ ሰባት ዝተጣበብዎ ወይ ካብ ኣቦታትና ዝወረስናዮ ግና መጽሓፍ ቅዱሳዊ ዘይኮነ፣ ቃል ኣምላኽ ዘይምህረና፣ ኣብ ቃል ኣምላኽ ዘየለ፣ ብቤላው ቤለው ዝመጸ፣ ብታሪኽ ዝመጸ ዘይኮነስ፣ ካብ ቃሉ ኣምላኽ ይመስገን። መድሓኒ ዓለም ኮይኑ ጎይታ የሱስ ክርስቶስ፣ ብዘይ ብኡ ካልእ ምድሓን ከም ዘየለ፣ ክብሪ ንኣምላኽ ይኹን። ክርስቶስ ገንሸል ፋሲጋና፣ ኣምላኽ ይመስገን። ስለ ሓጢኣትና ሞይቱ እዩ፣ ክብሪ ንኣምላኽ ይኹን። ስለ ጽድቅና ድማ ተንሲኡ እዩ። ስለዚ መጽሓፍ ቅዱስ ሞቱን ትንሳኤኡን ትነግሩ ኢኹም ዝብለና፣ ኣምላኽ ይባረኽ። ስለዚ ምድሓን ካልእ ብከቶ ከም ዘየለ፣ ስለዚ እቲ መንገዲ ምድሓን ብጎይታ የሱስ ክርስቶስ ጥራይ ናብ ኣቦ እንቐርበሉ፣ ውሉድ ኣምላኽ እንኾነሉ፣ እቲ ምድሓን፣ እቲ በረኸት ኣምላኽ እንቐበለሉ እንኮ መንገዲ ብጎይታ ብየሱስ ክርስቶስ ጥራይ እዩ። ስለዚ ምድሓን ብኻልእ ከቶ የልቦን ይብለና መጽሓፍ ቅዱስ። እቲ ዝደሓነ ብክርስቶስ ዝደሓነ ጥራይ እዩ። ክብሪ ንኣምላኽ ይኹን። ኣምላኽ ይባረኽ። ሳልሳይ ኣዝዩ ዘገድሰና ኸኣ ንምንታይ ኢና ድሒንና? ንምንታይ ኢና ድሒንና? ኣምላኽ ይመስገን። ምድሓን ረኺብና ምስ በልና፣ እዚ ኩሉ ጎይታ የሱስ ክርስቶስ ዝኸፈሎ ዋጋ ንዓና ኣውፂኡ ኣብ ምንታይ እዩ ኣቐሚጡና ዝብል ነገር ኣጸቢቕና ከነስተውዕሎ። ንምንታይ ኢና ድሒንና? ሓጢኣትና ተሓዲጉ ኣብኡ ደው ክንብል ኢና ድሒንና? ካብ ዕዳ፣ ካብ ባርነት ጎይታ የሱስ ክርስቶስ ኣናጊፍና ኢልና ኣብኡ ደው እንድሕር ኢልና፣ ሚስ ዝገበርናዮ ነገር ኣሎ ማለት እዩ። ካብ ብዙሕ በረኸት ክንተርፍ ኢና ማለት እዩ። ኣብ ሓደ እንተ ደኣ ደው ኢልና፣ እንተ ደኣ ዕዳ ሓጢኣት ምኽፋል ጥራይ እንድሕር ኮይኑ፣ ካብ ሲኦል ምንጋፍ ጥራይ እንድሕር ኮይኑ፣ ጎይታ የሱስ ክርስቶስ ምስ ተቐበልና፣ ራይት ኣወይ ኣምላኽ ምወሰደና። እንታይ ዝገበርና ብድሕሪ ንፍተን። ኣሚንና ኣብኣ ከሎ ክወዘና። ግና ኣምላኽ ይመስገን፣ ድሕሪ ምድሓን ኣሎ ዕላማ ኣምላኽ ኣሎ፣ መደብ ኣምላኽ ኣሎ። ንምንታይ ኢና ድሒንና ዝብል ኣምላኽ ይመስገን። ምድሓን ምስ ረኸብና ንምንታይ ኢነ ድሒነ ዝብል ኣጸቢቕና ክንፈልጦን ክነስተውዕሎን ይግብኣና እዩ። ስለዚ ምድሓን ሕድገት ናይ ሓጢኣት ጥራይ ድዩ? ካብ ኣርዑት ባርነት ምውጻእ ጥራይ ድዩ ንዝብል ኣይኮነን። ምስ ኣምላኽ ሕብረት ክህልወና ኢና ዝደሓንና። ድሕሪ ምድሓንና ኣምላኽ ይመስገን፣ ምስ ኣምላኽ ጥቡቕ ዝኾነ ሕብረት ክህልወና። ሮሜ 5ይ ምዕራፍ ቁጽሪ 1 እንታይ ይብለና? ብእምነት ካብ ጸደቕና ማለት ካብ ደሓንና ማለት እዩ። ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ምስ ኣምላኽ እንታይ ይሃልወና? ሕብረት ይሃልወና። ምስ ኣምላኽ ሰላም ይሃልወና። ምስኡ ሓቢርና ብህይወት ምእንቲ ክንነብር ኢሉ ስሌና ጎይታ የሱስ ክርስቶስ ዝሞተ። ምስኡ ሓቢርና፣ ኣምላኽ ይመስገን፣ ብህይወት ምእንቲ ክንነብር። ስለዚ ምስ ኣምላኽ ሕብረት ክህልወና፣ ምስ ደሓንና፣ ጎይታ የሱስ ክርስቶስ ምስ ተቐበልና፣ ዘለኣለም ህይወት ምስ ወረስና፣ መንፈስ ኣምላኽ ኣብ ውሽጥና ምስ ኣተወ፣ ደጊም ናይ ገዛእ ርእስና ከም ዘይኮንና፣ ከም ዝዓደገና ክነስተውዕል ይግብኣና እዩ። ኣምላኽ ይመስገን። እንተዘየስተውዒልናዮ ድቃስ ክሕዘና እዩ፣ ክንድቅስ ኢና ማለት እዩ። እቲ ምኽሪ ኣምላኽ፣ እቲ ሓሳብ ኣምላኽ ከየስተውዓልናዮ ካብ ብዙሕ ነገር ክንተርፍ ኢና ማለት እዩ። ምትራፍ ጥራይ ደይኮነ፣ እታ ዝረኸብናዮ ምድሓን እውን ክሳዕ መፈጸምታ ከይነብጽሓ ንኽእል ኢና። ስለዚ ገሊኦም ምድሓን ነፍሶም ረኺቦም ንቕድሚት ዝስጉሙ ኣለዉ፣ ገሊኦም ድማ ንድሕሪት ዝምለሱ ኣለዉ። ስለዚ ምድሓን ረኺብካ ብሓደ ደው ትብለሉ ነገር ኣይኮነን። ግና ምስ ኣምላኽ ሕብረት ክህልወና ኣምላኽ ይመስገን። ጎይታ የሱስ ክርስቶስ ከምዚ ኢሉ፣ ኣነ ናይ ብሓቂ ጎንዲ ወይኒ እየ፣ ተኻሊኡ ድማ ኣቦይ እዩ። ኣነ ናይ ብሓቂ ጎንዲ ወይኒ እየ ኢሉ ጎይታ ይባረኽ። ተኻሊኡ ድማ ኣቦይ እዩ። ስለዚ ምድሓንና ኩሉ ብኣምላኽ ዝተተኽለ ስለ ዝኾነ ካብዚ ክምንቁሰና ዝኽእል ወላ ሓደ ሓይሊ የለን። ክብሪ ንኣምላኽ ይኹን። ብኢድ ሰብ ዝተጣበበ ኣይኮነን፣ ብሓይሊ ናይ ካልእ ኣይኮነን፣ ተኻሊኡ ኣቦ እዩ። ኣምላኽ ይመስገን። ንሕና ድማ ጨናፍር፣ እቲ ጉንዲ ጎይታ የሱስ ክርስቶስ እዩ። ንሕና ድማ ጨናፍር። ስለዚ እታ ጨንፈር ካብቲ ጉንዲ ተፈልያ ህይወት ክህልዋ ኣይክእልን እዩ። ስለዚ ጎይታ የሱስ ክርስቶስ ኣባይ እንተጸናዕኩም ኢሉ፣ ኣምላኽ ይመስገን። ኣባይ እንተጸናዕኩም ኢሉ መሲልና፣ ኣምላኽ ይመስገን። ከም ጉንድን ጨንፈርን ገይሩ ጎይታ የሱስ ክርስቶስ እቲ ዘለና ሕብረት ምስኡ ክገልጾ ከሎ ብስእላዊ መግለጺ ማለት እዩ። ኣምላኽ ይመስገን። ስለዚ ኩሉ ሳዕ ምስኡ ክንሓብር፣ ሓንቲ ድማ ክነስተውዕለና ዘለና ነጥቢ፣ እቲ ኣምላኽ ኩሉ ዝሃበና ፕሮሚስ ናይ በረኸት ኣበይ ኣሎ እንድሕር ኢልና፣ ኣብ ክርስቶስ ኮይንካ እዩ ዝርከብ። ካብ ክርስቶስ ተፈሊኻ ሞገስ ኣምላኽ ክትረክብ ኣይትኽእልን ኢኻ። ካብ ክርስቶስ ተፈሊኻ ሓለዋ ከለላ ናይ ኣምላኽ ክትረክብ ኣይትኽእልን ኢኻ። ስለዚ ኩሉ ኣብ ወዱ ገይሩ ይሂብና። ብወዱ የሱስ ክርስቶስ ገይሩ ተዓሪቕና። ብወዱ ብየሱስ ክርስቶስ ገይሩ ናብ ዓወት ዝመርሓና። ብወዱ ብየሱስ ክርስቶስ ገይሩ ካብ ኩሎም ጸላእትና ዝሕልወና። ስለዚ ኩሉ ሳዕ ንሕና ኣብኡ ክንጠብቕ ክብርና ኣምላኽ ይኹን። እቲ ስሩት መሰረት ጎይታ የሱስ ክርስቶስ ኣብኡ ተሰሪትና ኣምላኽ ይመስገን። ካብኡ ከይተነቓነቕና ክንዓቢ ኣምላኽ ይመስገን። ፍረ ክንፈሪ፣ ፍሬና ድማ ነባሪ ክኸውን ናይ ኣምላኽ መደብ እዩ። ስለዚ ንምንታይ ኢና ድሒንና ንዝብል ክብሪ ንኣምላኽ ይኹን፣ ናይ ኣምላኽ መታን ክንከውን፣ ናቱ መታን ክንከውን፣ ምስኡ ሕብረት መታን ክህልወና ክብሪ ንእግዚኣብሔር ይኹን። ናቱ ክንከውን፣ ንብረቱ ጥሬቱ ክንከውን፣ ውሉዱ ክንከውን ክብሪ ንኣምላኽ ይኹን። ምስኡ ኮይንና ክንዓዪ መንግስትን ካህናትን ገበርካዮም ይብለና። ምስኡ ኮይንና ክንዓዪ፣ ኣሰሩ ክንስዕብ፣ ንምስሊ ወዱ ክመስሉ ቀደም መደቦም ይብለና። ስለዚ ኩሉ ሳዕ ምድሓን ረኺብና ኢልና ደው ክንብል ዘይኮነ ወይ ከዓ ክንድቅስ ዘይኮነ፣ ኣምላኽ ይመስገን ምስ ኣምላኽ ሕብረት ክህልወና፣ ዕለተ ዕለት ቃሉን ጸሎት ሕብረት ብመንፈስ ኣምላኽ ተደጊፍና፣ ኣምላኽ ይመስገን በቲ ኣምላኽ ኣብ ውሽጥና ብወዱ ብየሱስ ክርስቶስ ዝዓዮ ዕዮ እናበርታዕና፣ ብሓይልን ብኽእለትን ኣይኮነን፣ በቲ ኣምላኽ ዝበና ጸጋ እዩ። ስለዚ ሕብረትና ምስ ኣቦን ምስ ወድን ይብለና ኣምላኽ ይመስገን። ምሳና ድማ ሕብረት ክትገብሩ። ስለዚ ሕብረትና ምስ ኣቦን ምስ ወድን እዩ፣ ምሳና ድማ ሕብረት ክትገብሩ። ስለዚ ንምንታይ ኢና ድሒንና ተልና፣ ንብረት ኣምላኽ ክንከውን ኢና ድሒንና። ሓደ ግዜ ግብሪ ሃዋርያት ከም እነንብቦ፣ ጳውሎስ ነታ ማሕበር ከሳጉጋ ከሎ፣ ጎይታ የሱስ ክርስቶስ ከምዚ ኢሉ፣ ጳውሎስ፣ "ሳኦል፣ ሳኦል፣ ንምንታይ ትሰጎኒ ኣለኻ?" ኢልዎ። ስለዚ ንብረት ኣምላኽ ኢና፣ ክብሪ ንኣምላኽ ይኹን። ናይ ኣምላኽ ኢና፣ ኣምላኽ ይመስገን። ናይ ገዛእ ርእስና ኣይኮንና፣ ብዋጋ ተዓዲግና ኢና። ስለዚ ኩሉ ሳዕ ድምፁ መታን ክንሰምዕ፣ ብምኽሪ ፍልጠቱ፣ ብምኽሪ ፍቓዱ ድማ ክንዓቢ ኣምላኽ ይመስገን። ህይወትና ክሕደስ፣ ካብ ክብሪ ናብ ክብሪ ክልወጥ፣ ክሕደስ፣ ኣመለኻኽታና፣ እንመዝነሉ መምዘኒና፣ እንመርጸሉ ምርጫ፣ እንስጎመሉ ስጉምቲ መታን ክንፈልጥ እግዚኣብሔር ይመስገን። ምስ ኣምላኽ ሕብረት ክህልወና ናብ ሕብረት ወዱ እዩ ጸዊዕና። ኣምላኽ ይመስገን። ስለዚ ምድሓን ረኺብና ኢልና እንተ ደኣ ከምቲ ኩሉ ሰብ ከምቲ ዘይደሓነ ኮይንና ንመላለስ ኣለና ኮይና፣ ከምቲ ዝግብኣና ዕቤት ኣብ ህይወትና ኣይመጽእን እዩ። ከምቲ ዝግባእ ምስጢር ኣምላኽ ኣብ ህይወትና ኣይግለጽን እዩ። ከምቲ ዝግባእ እቲ ብክርስቶስ ዝተዋህበና ተስፋታት ኣብ ህይወትና ክውን ኣይከውንን እዩ። እቲ ብክርስቶስ ዝረኸብናዮ ሰላም፣ እቲ ብክርስቶስ ዝረኸብናዮ ሓጎስ፣ ኣባጊዐይ ኢሉ ጎይታ የሱስ ክርስቶስ፣ ድምጸይ ይሰምዓ ኢሉ። ኣምላኽ ይመስገን። ኣባጊዐይ ኢሉ። ካብዚ ጉስነት እንድሕር ወጺና ግና፣ ብገዛእ ፍቓድና ድሌትና ከም ዝመስለና ምስ ኣምላኽ ሕብረት ዘይብሉ ህይወት እንተ ንመላለስ ኮይንና፣ እቲ ናይ ምድሓንና ምስጢር ኣይተረድኣናን ኣሎ ማለት እዩ። ንምንታይ ኢና ድሒንና ዝብል ነጥቢ ኣይስተውዓልናዮን ኣሎ ማለት እዩ። ምድሓን ረኺብና ኢልና ደው ክንብል ዘይኮንና፣ ንምንታይ ኢና ድሒንና ንዝብል ድማ ኣጸቢቕና ከነስተውዕሎ ይግባእ እዩ። ኣምላኽ ይመስገን። ዕለት ዕለት ኣምላኽ ይጽበየና ምዃኑ፣ ዕለት ዕለት ኣምላኽ ክመኽረና፣ ክምዕደና፣ ቃሉ ከስምዓና፣ መንፈሱ ክመልኣና ኣምላኽ ይመስገን። ናብኡ እናቐረብና፣ ናብኡ እናቐረብና ኣምላኽ ይመስገን። ኣብ ጴጥሮስ ከምኡ ይብለና፣ መንፈሳዊ ቤት መታን ክንህነጽ ናብ ኣምላኽ ኩሉ ሳዕ እናቐረብና፣ ክብሪ ንኣምላኽ ይኹን። እቲ ፈሪሱ ዝነበረ ኣተሓሳስባና፣ እቲ ግጉይ ዝነበረ ርድኢትና፣ ልብና ኣብ ካልእ ተወኪሉ፣ ኣብ ዓለም ንኣምላኽ ኣብ ዘይኸብር ህይወት እንመላለሶ ዝነበርና ወጺና፣ ንኣምላኽ ዝበቅዕ፣ ንኣምላኽ ዝበቅዕ ኣእምሮ፣ ልቢ፣ ኣተሓሳስባ፣ ምርዳእ መታን ክህልወና፣ መንፈሳዊ ቤት ክንህነጽ፣ ንክህንነት ዝኸውን፣ ንክህንነት ዝኸውን ኣምላኽ ይመስገን። ዕዮ ጎይታ የሱስ ክርስቶስ ክንቅጽሎ ኣምላኽ ይመስገን። እግዚኣብሔር ይባረኽ። ምስ ኣምላኽ ሕብረት ክህልወና፣ ሕብረትና ኩሉ ሳዕ ምስ ኣምላኽ እናዓበየ፣ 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 እናዓበየ ክኸይድ ኣምላኽ ይመስገን። ብኹሉ ርዱኣት ኮይንና እግዚኣብሔር ይመስገን። ክንዓቢ፣ ክንህነጽ፣ ኣእምሮና ብዘይ ፍልጠት ክኸውን፣ ባዶ ክኸውን ናይ ኣምላኽ ፍቓድ ኣይኮነን። ስለዚ ምስ ኣምላኽ ክንሓብር ከሎና ምስጢራቱ እግዚኣብሔር ይገልጸልና እዩ። ኣባጊዐይ ድምጸይ ይሰምዓ ኢሉ ኣምላኽ ይመስገን። መንፈሳዊ ጥበብን ኣእምሮን ይህበና ኣምላኽ። ንብዙሓት ድማ ንምድሓን ምኽንያት ይገብረና ኣምላኽ ይመስገን። ስለዚ ንምንታይ ኢና ድሒንና እንድሕር ኢልና፣ ናቱ ጥሪቱ፣ ንብረቱ፣ ምስ ኣምላኽ ሕብረት ክህልወና ዝብል ኣሳይመንት ከም ዘለና ፈሊጥና ክንተግህ ኣምላኽ ይመስገን። ገጹ ክንደሊ፣ ስሙ ክንጽውዕ፣ ክንብህጎ፣ ነቲ ሕዋስ ዘይብሉ ናይ ኣምላኽ ነገር ክንብህጎ፣ ሕዋስ ዘይብሉ፣ ምስ ካልእ ጥበብን ምስ ካልእ ነገር ዘይተሓሓዝ ሕዋስ ዘይብሉ፣ ሰማያዊ ካብ ኣምላኽ ዝኾነ፣ ክብሪ ንእግዚኣብሔር ይኹን። ክበዝሓልና መታን ኣምላኽ ድማ ደገ ልባትና ክኸፍቶ እግዚኣብሔር ይመስገን። እግዚኣብሔር መታን ክረድኣና ኩሉ ሳዕ ሕብረት ክህልወና ምስ ኣምላኽ። ጎይታ የሱስ ክርስቶስ እቲ ዝሃብካኒ ክብሪ ሃብክዎም ኢሉ። ኣባ ኣቦ ኢልና ንጽዋዓሉ መንፈስ ውልድነት ኣምላኽ ይመስገን ዝተቐበልና። ጥሪት ኣምላኽ ምዃንና፣ ገንዘብ ኣምላኽ ምዃንና፣ ናይ ገዛእ ርእስና ከም ዘይኮንና፣ ንኣምላኽ ዘኽብር፣ ንኣምላኽ ዘሐጉስ እናመርመርና፣ ከም ደቂ ብርሃን ኮይንና፣ ከም ለባማት ኮይንና፣ ዘይትና ምሉእ ክንቅበሎ ድማ ከም እተዳሎና፣ ንምቕባል ጎይታና የሱስ ክርስቶስ እተዳለና። ነገር መጺኡ ኢልካ ጥራሕ ምራሕ ዘይኮነ፣ ማራናታ ዝብል ህይወት መታን ክህልወና። ስለዚ ሕብረትና ምስ ኣምላኽ ኩሉ ሳዕ ክድልድል ኣምላኽ ይመስገን። እቲ ዝጀመርናዮ ምድሓን ናብ ሃይማኖት ገጹ ከይከይድ። ታዲያ ናይ ብሓቂ ናይ ኣምላኽ ምትንካፍ ኣብ ህይወትና፣ ናይ ብሓቂ ፍቕሪ ኣምላኽ ብመንፈስ ቅዱስ ኣብ ውሽጥና ስለ ዝፈሰሰ እዩ ዝብል። እታ ተስፋ ድማ ኣይተስተሓፍርን እያ። ስለዚ በዚ ኣምላኽ እዚ ክንብርትዕ፣ ክንድልድል፣ ብዘድልየና ጸጋ፣ ብዘድልየና ምጽንናዕ ክረድኣና፣ ዘድልየና ዘበለ ኩሉ ክባርኸና፣ ሓንትስ ቅድም ጽድቁን መንግስቱን ኣቐድሙ ዝበለና ከይረሳዕና፣ ቅድም ጽድቁን መንግስቱን ኣቐድሙ። ኣምላኽ ይመስገን። ምኽንያቱ ድሌት ናይ ሰብ ኣይውዳእን እዩ። ድሌት ናይ ሰብ ኣይውዳእን እዩ። ዓይኒ ሪኣ ኣይትጸግብን እያ። ይኣኽለኒ ምባል ክንመሃር ተኾይንና ግና ቅድም ጽድቁን መንግስቱን፣ ጽድቂ ኣምላኽ፣ መንግስቲ ኣምላኽ ክትደሊ ከለኻ ንዑ ዘየኽብር ነገር ካብ ህይወትካ እናተኣለየ እናረገፈ ይኸይድ ማለት እዩ። እትመርጾ ምርጫ ድማ ነዚ ጽድቅን መንግስቲ ኣምላኽን ዘይቃወም ነገር ይኾነልካ። ንጹር ይኸውን ምርጫኻ፣ ንጹር ይኹን ኣተሓሳስባኻ፣ ንጹር ይኸውን መንገድኻ፣ ጥንቁቕ ድማ ትኸውን። ምኽንያቱ ጽድቁን መንግስቱን እንድሕሪ ኣቐዲምካ፣ ኣምላኽ ይመስገን፣ ዝመጽእ ዘበለ ኩሉ ናብ ሓሳብካ፣ ናብ ድሌትካ ዝመጽእ በዚ ፊልተር ኣውት ትገብሮ። መንግስቱን ጽድቁን ድለዩ ብዝብል ዘሎ ስክሪን ትገብሮ፣ ብኡ ትሕልፎ ማለት እዩ። እቲ ዝተርፍ ይተርፍ፣ እቲ ዝሓልፍ ድማ ክሓልፍ እዩ። ኣምላኽ ይመስገን። በዚ ድማ ኣምላኽ ብኣና ባህ ይብሎ። ናይ ኣምላኽ ሞጎስ ድማ ይበዝሓልና። ክብሪ ንኣምላኽ ይኹን። ኣምላኽ ድማ መመሊሱ ምስጢራቱ ይገልጸልና። መጨረሽታ ድማ እሙን ባርያ ይብለና። ክብሪ ንኣምላኽ ይኹን። ኣታ ሃካይ ዘይኮነ እሙን ይብለና። እንተ ደቀስና ግና፣ እንተ ዘይነቓሕና ግና፣ ካብ እሙን ምዃን ወጺና ናብ እኩይ ዝብል ነገር ክንሓልፍ ኢና ማለት እዩ። ስለዚ ምድሓንና ክንጥንቀቐሉ፣ ብኽቡር ድማ ክንሕዞ ይግብኣና እዩ። ኣምላኽ ይመስገን። እቲ ብክርስቶስ የሱስ ዝረኸብናዮ ምድሓን ዓመት ዓመት በጊዕ እናሓረድና ዘይኮነ፣ ዕለት ዕለት እንነብሮ እዩ። ኣምላኽ ይመስገን። ከምቲ ዘይምጹጻት ዝኾንኩም ዝብለና ኣምላኽ ይመስገን። ብሓድሽ ህይወት እንመላለሰሉ፣ ኣብ ጸጽባሕ ድማ ምስጢራት ኣምላኽ ዝግለጸልና። ቀደምስ ብዛዕባኻ ብሰማዒት እዝኒ ሰሚዐ ነይረ፣ ሕጂ ግና ኣዒንተይ ርእየናኻ እናበልና ንኣምላኽ ዝኸውን ዝበቅዕ ፍረ ከናፍር ዝእመና ህይወት ሒዝና ክንመላለስ ኣምላኽ ይመስገን። ብርሃንና ክበርህ፣ ክንህነጽ፣ ንኣምላኽ ድማ ክነገልግል፣ ክንዓቢ ኣምላኽ ይመስገን። ክብሪ ንኣምላኽ ይኹን። ነቶም ኣብ ጸልማት ዘለዉ ድማ ሰናይ ክነበስር፣ ሰላም ኣምላኽ ክነበስር፣ ህይወት ኣምላኽ ክነካፍል ኣምላኽ ይመስገን። ክርስቶስ ንኹሉ እዩ ዝሞተ። ክርስቶስ ናይ ኩሉ ዕዳ ሓጢኣት እዩ ዝኸፈለ። ነቶም ድኹማት ክነበርትዕ፣ ነቶም ኣብ ጸበባ ዘለዉ ኣጆኹም ክንብል፣ ነቶም ወንጌል ዘይበርሃሎም ድማ ክርስቶስ መድሓኒ ምዃኑ ክንነግሮም፣ ነቶም ኣዒንቶም ሰይጣን ዘዐወሮ ድማ ብጸሎት እናነቓሕና፣ እቲ መጋረጃ ጸልማት ካብኣቶም ክቕንጠጥ እናተጋህና፣ ዕዮ ክርስቶስ ክንዓይ፣ ዕዮ ጎይታ የሱስ ክርስቶስ ክንዓይ፣ ስራሕ ናይ ጎይታ የሱስ ክርስቶስ ክንዓይ። ምድሓን ዕዮ ናይ መን እዩ እንድሕር ኢልና፣ ናይ ጎይታና የሱስ ክርስቶስ እዩ። ኣምላኽ ይመስገን። ጎይታ ዝጀመሮ ብኣና ገይሩ ድማ ኣብ መፈጸምታ ከብጽሖ ሕድሪ ዝሃበና፣ ሕድሪ ንቤቱ፣ ሕድሪ ነቶም ዝተቐበልዎ፣ ነቶም ውሉዱ ዝኾኑ ድማ ኣምላኽ ይመስገን። ብርሃንን ጨውን ኢኹም ኢሉ ኣምላኽ ይመስገን። ስለዚ ምስ ኣምላኽ እንተ ደኣ ሕብረት ኣለና፣ እዚ ብርሃን እናበርሀ ክኸይድ እዩ። ኣዝዩ ዝገርም ምስክር ድማ ካብ ህይወትና ክወጽእ እዩ። ጽቡቕ ነገር ካብ ውሽጥና ክፍልፍል እዩ። ጽቡቕ ነገር ካብ ቤትና ክረአ እዩ። ጽቡቕ ነገር ኣምላኽ ይመስገን። እዚኣስ ኣጻብዕ ኣምላኽ እያ። እዚኣስ ናይ ኣምላኽ ኣሰር እያ። እዚኣስ ኣምላኽ ረዲኡካ፣ ኣምላኽ መጒስካ፣ ኣምላኽ ጸግኡ ሂብካ፣ ኣምላኽ ምሕረቱ ኣብዚሑልካ። ናይ ኣምላኽ ነገር ንኣምላኽ ዘኽብር በካይዳኹም ሪኦም ስኒ ነቲ ኣብ ሰማይ ዘሎ ኣቦኹም እንታይ ክገብርዎም እዩ ዝብል ከመስግኑ ኣምላኽ ይመስገን። ኣጻብዕ ኣምላኽ ብኹሉ ይፍለጥ እዩ። ኣሰር ናይ ኣምላኽ ኩሉ ሰብ የስተውዕሎ እዩ። እግዚኣብሔር ይመስገን። ናይ ኣምላኽ ከም ናይ ሰብ ኣይኮነን። ናይ ኣምላኽ ዘገርም ነገር እዩ። ስለዚ ምስ ኣምላኽ ዘለና ሕብረት ጥቡቕ ክኸውን ከሎ ብርሃንና ድማ እናበርሀ ይኸይድ፣ እቲ ጸልማት ድማ ኣይሕዞን እዩ። ኣብ ዝተቐመጥናዮ ድማ ብርሃን ነብርህ፣ ብርሃን ነብርህ። ክብሪ ንኣምላኽ ይኹን። ስለዚ ነዚ ምድሓንና ክንጥንቀቐሉ መጽሓፍ ቅዱስ ይምህረና እዩ። ኣብዚ ዘመን እዚ ንምንታይ ኣብ ቤት ኣምላኽ ትደክም እንድሕር ኢልና፣ ቅዱሳን ነቲ ዝረኸብናዮ ምድሓን ዕሽሽ ኢልናዮ ከይንህሉ ክንፈርህ ይግብኣና። እቲ ብክርስቶስ ዝረኸብናዮ ምድሓን ኣብ ዋጋ ዕዳጋ የእቲናዮ ከይንህሉ፣ ደቂስና ከይንህሉ፣ ከም ስኹራን ዝሰኸረ ሰብ ኣይናይ ቅቡል ኣይናይ ዘይቅቡል ሚዛኑ ዘጥፍአ እዩ። ንኣምላኽ ዘኽብርን ዘየኽብርን ምልላይ ስኢንና ከይንኸውን። ስለዚ ክንነቅሕ መጽሓፍ ቅዱስ ይምህረና እዩ። ስለዚ እዚ ብኣምላኽ ዝረኸብናዮ ምድሓን ከመይ ጌርና ኢና ንሕልዎ? ብኣምላኽ ዝረኸብናዮ ምድሓን ከመይ ጌርና ኢና ንሕልዎ እንድሕር ኢልና፣ ኣብኡ ኣብ ቀዳማይ ተሰሎንቄ ሓምሻይ ምዕራፍ ኣብኡ ጽሒፍልና ኣሎ። ኣምላኽ ይመስገን። ግናኸ ኣሕዋተየ፣ ካብ ቁጽሪ 1 ጀሚረ የንብቦ ኣለኹ። እታ መዓልቲ ጐይታ ከም ሰራቒ ኰይና ብለይቲ ከም እትመጽእ ባዕልኻትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናትን ግዜን ክንጽሕፈልኩምሲ ኣየድልየኩምን እዩ ይብለና ኣሎ መጽሓፍ ቅዱስ። መቸም ኣምላኽ ብስልጣኑ ዝገበሮ ዘመን ግዜን ንማንም ክፈልጦ ኣይተዋህቦን። ሃዋርያት ሓደ ግዜ ንጎይታ የሱስ ክርስቶስ ከምኡ ኢሎም ሓቲቶሞ፣ "መዓስ ኢኻ ንእስራኤል መንግስቲ ትተኽለላ?" ኢሎሞ። ኣምላኽ ብስልጣኑ ዝገበሮ ንዓኻትኩም ኣይተዋህበን እዩ። ስለዚ እታ መዓልቲ ኣምላኽ ጥራይ እዩ ዝፈልጣ። ብልዕላውነቱ ፈጣሪ ሰማይን ምድርን ስለ ዝኾነ፣ እግዚኣብሄር ኣብ ልዕሊ ኩሉ ስልጣን ኣለዎ፣ ኣብ ልዕሊ ኩሉ ምልኪ ኣለዎ። ደው በል እንድሕር ኢሉ ኣምላኽ ደው ይብል። ንኣምላኽ ኩሉ ይእዘዞ እዩ። ስለዚ ብናይ ዘመናትን ግዜን ክንጽሕፈልኩምሲ ኣየድልየኩምን ይብለና ኣሎ መጽሓፍ ቅዱስ። ምኽንያቱ ንስኻትኩም እንታይ ኣይኮንኩምን ኢልና፣ ንስኻትኩም ግና ኣሕዋተየ ኩላትኩም ደቂ ብርሃን ኢኹም፣ ደቂ መዓልቲ ኢኹም። እታ መዓልቲ እቲኣ ከም ሰራቒ ከይትመጻኩምሲ ኣብ ጸልማት ኣይኮንኩምን ዘለኹም። ስለዚ እንተ ደኣ ምስ ኣምላኽ ብመንፈሱ ሕብረት ኣለና ኮይኑ፣ ክመጽእ ከሎ ድማ ሃንደበት ኣይኮነናን እዩ። ከም ሰራቒ ኣይኮናን። ትጽበዮ ዝነበርካ እዩ። ኣምላኽ ይመስገን። ሃንደበት ዝኾኖም ግና ነቶም ኣብ ጸልማት፣ ብመንገዲ ጸልማት ድማ ዝመላለሱ ግና ከም ሰራቒ ኮይና ክትመጾም እያ ይብል። ከም ሰራቒ ዝብል ዘሎ ጎይታ የሱስ ክርስቶስ ንዓና ከም ሰራቒ ኮይኑ ኣይኮነን ዝመጻና። ጎይታ ናባና ክመጽእ ከሎ፣ ተምሳል ናይዚ ሰራቒ ኢሉ ዘሎ፣ ሰራቒ ናብ ቤትካ ክመጽእ ከሎ ክብዝብዝ ኢሉ እዩ ዝመጽእ። ሰራቒ ናብ ቤትካ ክመጽእ ከሎ ክቡር ናትካ ዘበለ ክሰርቕ ኢሉ እዩ ዝመጽእ። ጎይታ ናባና ክመጽእ ከሎ ግና ኣምላኽ ይመስገን፣ ክብሪ ክንቅበል እዩ። ኣምላኽ ይመስገን። እቲ ዝሃበና ተስፋ ምድሓን ክንረኽቦ ኣምላኽ ይባረኽ። ብኡ ክንሕጎስ፣ ብናይ ዘለኣለም ምጽንናዕ ክንጸናናዕ እዩ። እግዚኣብሔር ይባረኽ። ነቶም ዘይተቐበልዎ ግና ናብ ምሕርቃም ኣስናን ናብ ኣዝዩ ከቢድ ፍርዲ ምእታው እዩ ዝኾኖም። ስለዚ ንዕኦም ድንገት እዩ፣ ንዕኦም ሓደጋ እዩ። ነቲ ኣብ ጸልማት ዝመላለስ ምምጻእ ጎይታና የሱስ ክርስቶስ ሓደጋ እዩ ንዕኡ። ናብ ዘይምለሰላ፣ ተጣዒሱ ዳግም ዕድል ዘይረኽበላ፣ በእምሮኻ ንኽትርድኦ ኣዝዩ ዝኸብደካ፣ ናብ ናይ ዘለኣለም ጥፍኣት እያ ነፍሱ፣ ናብቲ ቀላይ ሓዊ እያ ነፍሱ ክትድርበ። ስለዚ ብናይ ዘመናትን ግዜት ንዓኻትኩም ክንጽሕፈልኩም መጽሓፍ ቅዱስ ይብለና ኣሎ፣ ኣየድልየኩምን እዩ። ኦረዲ ምድሓን ረኺብኩም ኢኹም። ኦረዲ ብርሃን ኣምላኽ ረኺብኩም ኢኹም። ህይወት ጎይታና የሱስ ክርስቶስ ኣባኻትኩም ኣላ። ስለ ዝብለና ኣምላኽ ይመስገን። ከም ደቂ ብርሃን፣ ከም ደቂ መዓልቲ ኮይንኩም ግና ብብርሃን ተመላለሱ ይብለና። ኣምላኽ ይመስገን። ነቶም ኣብ ጸልማት፣ ነቶም ዘይተቐበልዎ ግና ሰላምን ደሓንን እዩ ክብሉ ከለዉ፣ ንጥንስቲ ቅልውላው ከም ዝሕዛ፣ ሽዑ ጥፍኣት ብድንገት ይመጾም። ሽዑ እንታይ ይመጾም? ጥፍኣት። ሰራቒ ንቤትካ ክኣቱ ከሎ ጥፍኣት እዩ ዘመጽእ። ምምጻእ ጎይታና የሱስ ክርስቶስ ድማ ነቲ ዘይኣመነ ጥፍኣት እዩ ዝኾኖ። ምምጻእ ናይ ጎይታና የሱስ ክርስቶስ ነቶም ኣብ መሐለዊኦም ኮይኖም ዝጽበይዎ ግና ክብሪ ሒዝሎም እዩ ዝመጽእ። ኣምላኽ ይመስገን። ኣኽሊል ዓወት ሒዝሎም እዩ ዝመጽእ። ብዘይንገር እህታ፣ ብዘይንገር ሓጎስ ዝሕጎስሉ፣ ናብ ክብሪ ዝኣትውሉ ኣምላኽ ይመስገን። ንሓዋሩ ድማ ምስ ጎይታ ክንነብር ኢና ኢሉ ኣምላኽ ይመስገን። ስለዚ ከም ደቂ ብርሃን ደቂ መዓልቲ ኢኹም። ንስኻትኩም ግና ኣሕዋተይ ኩላትኩም ደቂ ብርሃን ደቂ መዓልቲ ኢኹም ኢኹም። እታ መዓልቲ እቲኣ ከም ሰራቒ ከይትመጻኩምሲ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮንናን። ንሕና ናይ ለይትን ናይ ጸልማትን ኣይኮንናን። ደጊም እብል ኣሎ ሕጂ ኣምላኽ ይመስገን። ደጊም ኣምላኽ ይባረኽ። ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ። ንንቃሕን ንጠንቀቕን እምበር ከምቶም ካልኦት እንታይ ንኹን? ኣይንደቅስ ኢሉ ኣምላኽ ይመስገን። እቲ ንንቃሕ ናቱ ኣንጻር ምድቃስ እዩ። እቲ ምጥንቃቕ ድማ ናቱ ኣንጻር ስኽራን እዩ። ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ። እቶም ዝድቅሱስ ብለይቲ እዮም ዝድቅሱ፣ እቶም ዝሰኽሩ እውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኮንናስ ይብል ኣሎ። ኣምላኽ ይመስገን። ድርዒ እምነትን ፍቕርን ነታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንናያ ንጠንቀቕ ኢሉ። ንከደን እብል ኣሎ። ኣምላኽ ይመስገን። ስለዚ ምድሓንና ብኸመይ ኢና ንሕልዋ እንድሕር ኢልና፣ ክንክደን፣ ንኽደኖ ድማ ኣምላኽ ይመስገን። ድርዒ እምነት፣ ድርዒ እምነት። መቸም ድርዒ ንፈልጦ ኢና፣ ኣምላኽ ይመስገን። ናብ ኲናት ክኣትዉ ከለዉ፣ እቲ ቨሪ ሰንሲቲቭ ዝኾነ ፓርት ናይ ነብሶም፣ ከም በዓል ልቢ፣ ሳንቡእ፣ ብቐሊሉ ክህረም ስለ ዝኽእል፣ ንኹሉ ዝሕልውሉ ማለት እዮም። ለዝኾነ ነገር ክወግእ ክመጽእ ከሎ ዕርዲ ኣለዎ ማለት እዩ። ኣምላኽ ይመስገን። ስለዚ እምነት ካብ ኩሉ ጥፍኣት ዘበለ የድሕነካ እዩ። ስለዚ ድርዒ እምነት፣ እምነትና ክንሕዝ ክንጥንቀቕ መጽሓፍ ቅዱስ ይምህረና። ፍቕርን ኣምላኽ ይመስገን። ምክንያቱ ጽልኢ ኣብ ዘለዎ፣ ባእሲ ኣብ ዘለዎ፣ እቲ ፈታኒ ዕድል ቦታ ስለ ዝረክብ ክብለጸልካ ይኽእል እዩ። ኣብ ፍቕሪ ዝነብር ግና ኣምላኽ ምስኡ ይነብር እዩ። ኣምላኽ ይመስገን። ስለዚ ድርዒ እምነትን ፍቕርን ነታ ተስፋ ምድሓን እውን፣ ነታ ክትመጽእ ኢልና ንጽበያ ዘሎና ኣምላኽ ይመስገን። ከም ቁራዕ ርእሲ፣ ከም ቁራዕ ርእሲ ኣብ ምርዳእኩም ስኒ ይብለና ኣሎ። ኣምላኽ ይመስገን። ክርስቶስ ከም ዝመጽእ፣ ነቶም ዝጽበይዎ ድማ ኣኽሊል ክብሪ ኣዳልዩሎም ከም ዘሎ። ስለዚ እትገብሮ ዘበለ ኩሉ ኣብ ምምጻእ ናይ ጎይታና የሱስ ክርስቶስ ዘሕፍረካ ድዩ ዘየሕፍረካን፣ ኩሉ ሳዕ እዚ ናይ ምድሓን ተስፋ ኣብ ኣእምሮኻ እንድሕር ኣሎ፣ ኣምላኽ ይመስገን፣ ብትገብሮ ዘበለ ኩሉ ንኣምላኽ ዘኽብር ክትምርምር ትኽእል ማለት እዩ። ነቲ ኖእ ዝበሃል ነገር ኖእ ትብል፣ ነቲ ክትቅበሎ ዘለካ ድማ ትቕበሎ ማለት እዩ። ነቲ ተስፋ ምድሓን ኣምላኽ ይመስገን። ክጸበካ ከሎ ተስፋ ከም ዘሎካ ኣሚንካ ደው ትብል። ነገር ክኸብድ ከሎ ተስፋ ኣብ ቅድሜኻ ከም ዘሎ፣ ተስፋ ምድሓን ከም ዘለካ፣ ከምቶም ተስፋ ዘይብሎም ደይኮንካ፣ ተስፋ ብኣምላኽ ዘሎካ፣ ወራሲ ንኣምላኽ፣ ኣምላኽ ምሳኻ፣ ከለላ ሓለዋ ኣምላኽ ምሳኻ፣ ረድኤት ኣምላኽ ምሳኻ፣ ጸሎትካ ዝሰምዕ፣ ኣውያትካ ርእዩ ድማ ዝምልስ ኣምላኽ፣ ካብ ኣፍ ጸበባ ዘውጽኣካ፣ ሓይሊ ዝህበካ፣ ትብዓት ዝህበካ፣ ኣእምሮ ዝህበካ፣ ዝቕድሰካ ኣምላኽ ይመስገን። መንፈሱ ዝመልኣካን ዝሓትመካን ኣምላኽ፣ ዘበርትዓካን ዘደልድለካን፣ ብኣምላኽ ተስፋ ዘሎና፣ እቲ ተስፋ ምድሓን፣ እቲ ተስፋ ምድሓን ከም ቁራዕ ርእሲ ጌርና ተኸዲንና ንጠንቀቕ። ዝተኸድነ ዘበለ ጸላኢ ብቐሊሉ ክረኽቦ ኣይክእልን እዩ። እታ ምድሓን እውን ካብኡ ክትጠፍእ ኣይትኽእልን እያ። ስለዚ ንጠንቀቕ ይብል ኣሎ፣ ኣምላኽ ይመስገን። ንከደን ይብል ኣሎ። ድርዒ እምነት፣ ፍቕርን ነታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንና ንጠንቀቕ ኢሉ ኣምላኽ ይመስገን። እዚ ተዘይብልካ ግን ትድቅስ ማለት እዩ። ኣንታ ደቂስካ ዘለኻ ይብል፣ ክርስቶስ ከብርሃልካ እዩ እሞ ንቓሕ እዩ፣ ንቓሕ እዩ። ኣምላኽ ይመስገን። ንቑሕ እንድሕር ኮንካ ንጸሎት ትጉህ ኢኻ። ንቑሕ እንድሕር ኮንካ ንቓል ኣምላኽ ትጉህ ኢኻ። ንቑሕ እንድሕር ኮንካ ንምግልጋል ኣምላኽ ትጉህ ኢኻ። ንቑሕ እንድሕር ኮይንካ ነቲ መንፈሳዊ ነገር ዘበለ ክትምርምር ንቑሕ ኢኻ። ደቂስካ እንድሕር ኣለኻ ግና ጸላኢ ብለይቲ ከም ሰራቒ ክመጽእ እዩ። እተን ሓሙሽተ ደናግል ለባማትን እተን ሓሙሽተ ደናግል ዓያሱን ንፈልጥ ኢና። እተን ሓሙሽተ ጥንቁቓት ከም ዝነበራ፣ እተን ሓሙሽተ ግና ዘይቲ ተወዲኡ ከይተዳለዋ ዝጸንሐን ጭራሕ ምራሕ ምስ ኮነ፣ ንድሕሪት ተመሊሰን ክገብርኦ ዝግበአን ክገብራ እንተፈተና ዕድል ከም ዘይረኸባ። ሓንሳብ ሓንሳብ የርክበሉ እየ ዝብል ነገር ብጣዕሚ እዩ ዝሃስየና። ከርግበሉ እየ ዝብል ነገር፣ እዚኣ እሞ ክውድኣ፣ እዚኣ እሞ ክገብራ፣ እዚኣ እሞ ቅድም፣ ደሓር ከርክበሉ እየ ዝብል ነገር ብዙሕ እዩ ንህይወትና ዘዕሽዋ። ከምቶም ተስፋ ዘይብሎም ኮይንና ክንነብር ዘግብረና ማለት እዩ። ስለዚ ንጠንቀቕ ይብል ኣሎ። ኣምላኽ ይመስገን። ንጠንቀቕ ይብል ኣሎ። ንንቃሕን ይብል ኣሎ። ንንቃሕን ንጠንቀቕን። ኣምላኽ ይመስገን። ኣብ ከምዚ ህይወት ኮይንካ ንጎይታ የሱስ ክርስቶስ ክትጽበ ከለኻ፣ ኣብ ጸልማት ከም ዘብርህ ብርሃን ኮይንካ ተስተውዕል፣ ተስተብህል ኣለኻ ማለት እዩ። ኣምላኽ ይመስገን። ነገር ክመጽእ ከሎ እትምርምረሉ ኣእምሮ ኣሎካ። ኣምላኽ ይመስገን። ንሕና ግና ኣእምሮ ክርስቶስ ኣሎና ኢሉ። ኣምላኽ ይመስገን። እቲ መንፈሳዊ ንኹሉ ይምርመር እዩ፣ ይምርምር እዩ፣ ንሱ ግና ብሓደ እኳ ይምርመርን ኢሉ። ኣምላኽ ይመስገን። ስለዚ ክንነቅሕ፣ ክንጥንቀቕ መጽሓፍ ቅዱስ ይምህረና እዩ። ምድሓንና ኩሉ ብክርስቶስ ተፈጺሙ እዩ። ነዚ ምድሓንና ክንሕልዎ ግና ክንክደኖ ዘለና። ኣምላኽ ይመስገን። ኣብ እምነት ዶ ኣለኹ እንዳበልና ርእስና ክንፍትሽ፣ ኣብ ፍቕሪ ዶ ኣለኹ እንዳበልና ርእስና ክንፍትሽ። ምምጻእ ናይ ጎይታና የሱስ ክርስቶስ እናተጸባበኹ ዶ ነብር ኣለኹስ፣ ወላስ ይጽንሓለይ ኢለ ከም ዓለመይ፣ ከም ኩሉ ሰብ ደቂሰ፣ በዚ ናይ ዓለም ነገር ተጠሊፍና ተታሒዝና ከይንህሉ፣ ደወል ኣምላኽ ኣብ ጸጽባሕ ይምዕደና እዩ። እግዚኣብሔር ይመስገን። ኮይኑ ዘሎ ብዓለም ኩላትና ንርእዮ ኣለና። ከመይ ኢሉ ድንገት ጥፍኣት ከም ዝመጽእ ብድንገት ኩሉ ንርእዮ ኣለና። ሰብ ሓይሉ ድሩት ምዃኑ፣ ሰብ ብዓቕሙ ንነፍሱ ከምልጣ ከም ዘይክእል። ንሕና ግና ኣምላኽ ይመስገን መድሓኒ ኣሎና። ስለዚ ክንጥንቀቕን ኣምላኽ ይመስገን ዝደርበናዮ ክቡር ካብ ኣምላኽ ዝተቐበልናዮ ነገር እንድሕር ኣሎ ሎሚ ነልዕሎ። ናብ ጸሎት ርእስና፣ ናብ ቃል ኣምላኽ ርእስና፣ ሕብረት ምስ ኣምላኽ ንቑሓት ክንከውን ደኣ እምበር ድንዙዛት መታን ከይንኸውን። ኣምላኽ ክደልየና ከሎስ ድልዋት፣ ክዛረብ ከሎስ እንሰምዕ ዝተዳለወ ህይወት መታን ክህልወና። ሸደብደብ ዘይኮነ ዝተዳለወ ህይወት ሒዝና ጥንቁቓት። ኣምላኽ ይመስገን። ድርዒ እምነትን ፍቕርን ነታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲናያ ንጠንቀቕ ይብል። ኣምላኽ ይመስገን። ኣምላኽ ብጎይታና የሱስ ክርስቶስ ምድሓን ክንረክብ እምበር ንቁጥዓስ ኣይመደበናን ይብል። ኣምላኽ ይመስገን። ምድሓን ክንረክብ እምበር ኣምላኽ ንዓናስ ንምንታይ ኣይመደበናን? ንቁጥዓ ኣይመደበናን። ኣምላኽ ይመስገን። ከለላ ሓለዋ ኣምላኽ ዘሎና ክቡር ጥሪት ምዃንና ክነስተውዕል መጽሓፍ ቅዱስ ይምህረና እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ኣብ ቀዳማይ ነገስት ዘሎ ሓሳብ ርኢና ኣብኡ ክንውዲ ኢና። ኣምላኽ ይመስገን። ኣብ ቀዳማይ ነገስት ምዕራፍ 17 ከምዚ ዝብል ሓሳብ ኩላትና ንፈልጦ ኢና። ቀዳማይ ነገስት ብዘበን ኤልያስ ማለት እዩ። ኣምላኽ ይመስገን። ቀዳማይ ነገስት ምዕራፍ 17፣ ሓደ ካብቶም ኣብ ጊልዓድ ዝነበሩ ድማ ኤልያስ ትስቢጣዊ ንኣክኣብ፣ በዘን ዓመት እዚኣተን ኣነ ከይተዛረብኩ ኣውሊ ኾነ ወይ ዝናብ ከይከውን፣ እቲ ኣነ ኣብ ቅድሚኡ ደው ኢለ ዘለኹ እግዚኣብሔር ኣምላኽ እስራኤል እዩ በለ። መቸም እዚ ታሪኽ ኩላትና ከም እንፈልጦ ብዘበን ኣክኣብ ኤዛቤል ስለ ዝነበረ ናይ ጥንቁልና መንፈስ ኣዝዩ ገኒኑ፣ ልቢ ኩላቶም ካብ ንኣምላኽ ምስዓብ ዘንቢሎም በዓል እዩ ኣምላኽ ኣብ ዝብል ምርዳእ ኣትዮም። 450 ዝኾኑ ነቢያት፣ ናይ በዓል ነቢያት፣ 400 ድማ ኣስታርት ይብለና። ልቢ ኩሉ ኣከኣብ ናብ ግጉይ መንገዲ ከም ዝመርሖ እሞ ቁጥዓ ኣምላኽ ክወርዶም ከሎ ንርኢ። ኣምላኽ ብመንገዶም ስለ ዝሓዘነ ኤልያስ ኣውሊ ኾነ ወይ ዝናብ ከይከውን፣ ኣውሊ ኾነ ወይ ዝናብ ከይከውን። ምክንያቱ ኣብኡ እንታይ ምርድኦም ነይሩ? በዓል እዩ ማይ ዝህበና፣ በዓል እዩ ዘዝንበልና ይብሉ ስለ ዝነበሩ። ካብ ኣምላኽ ንምስዓብ ዘንቢሎም ደድሕሪ በዓል ክኸዱ ምስ ጀመሩ፣ እሞ በዓል እንድሕር ኮይነ ኣምላኽ እሱ የዝንበልኩም፣ እንተ ደኣ በዓል ኮይኑ መድሓኒ ንሱ የድሕንኩም ኢሉ። ኤልያስ ድማ ኣነ ኣብ ቅድሚኡ ደው ኢለ ዘለኹ እግዚኣብሄር ኣምላኽ እስራኤል እዩ በለ። ስለዚ ኣነ ከይተዛረብኩ ኣውሊ ኾነ ወይ ዝናብ ከይከውን ኢሉ ሰማያት ክዓጹ ከሎ ንርኢ። ድሓር እቲ ታሪኽ ኩሉ ንፈልጦ ኢና። ጥሜት ከም ዝኾነ ንኤልያስ ክደልይዎ ኣምላኽ ግና ሓቢእዎ፣ ኣምላኽ ግና ሰዊርዎ። እቲ ዝገርመኩም ግና ኣብቲ ህዝቢ ንኣምላኽ ምስዓብ ዝኣበየ ቁጥዓ ክወርድ ከሎ ቃል እግዚኣብሄር ድማ ይብለና፣ ካብዚ ናብ ምብራቕ ኣቢልካ ኪድ እሞ ኣብቲ ኣብ መንጽር ዮርዳኖስ ዘሎ ሩባ ከሬት ተሓባእ። ክኸውን ከኣ እዩ፣ ካብቲ ሩባ ክትሰቲ ኢኻ። ኣብኡ ድማ ክምግቡኻ ንኳዃት ኣዚዘ ኣለኹ ኢሉ፣ ኣዚዘ ኣለኹ፣ ኣዚዘ ኣለኹ ኢሉ መጾ። ቃል እግዚኣብሄር መጾ ይብለና። ከይዱ ኸኣ ከምቲ ቃል እግዚኣብሄር ገበረ፣ ከይዱ እውን ኣብቲ መንጽር ዮርዳኖስ ዘሎ ሩባ ከሬት ተቐመጠ ይብለና። ኣምላኽ ይመስገን። ስለዚ ኩሉ ሰብ ማይ ክስእን ከሎ፣ ንኤልያስ ግና ኣምላኽ ዘዳለወሉ ኳዃት ክምግብዎ፣ ካብቲ ሩባ ከሪት ድማ ክሰቲ ኣብኡ ተሓባእ ከም ዝበሎ ንርኢ ማለት እዩ። ክሳዕ መዓስ እንድሕር ኢልና፣ ልቦም ናብ ኣምላኽ ክሳዕ ዝምለስ፣ በቲ ዝወረዶም በዓል ከም ዘይኮነ ኣምላኽ እግዚኣብሄር እቲ ኤልያስ ዘምልኾ እግዚኣብሄር ኣምላኽ እስራኤል ንሱ ምዃኑ ኣምላኽ ክሳዕ ዝእመኑ፣ ዝናብ ከይዘንብ ኣውሊ ድማ ከይከውን፣ እዚ ታሪኽ እዚ ንፈልጦ ኢና። ልቦም ምስ ተመልሰ ግና ኣምላኽ ይመስገን። እወ ናይ ብሓቂ እግዚኣብሄር እዩ ኣምላኽ ምስ በሉ ግና ዝናብ ከም ዝዘነቦም ኣምላኽ ይመስገን። ኣምላኽ ምሕረቱ ዘኪሩ ነቲ ህዝቢ ከም ዝበጽሖ። ከቢድ እዩ። ከመይ ኢሉ ኤልያስ 3 ዓመት ሰብ ዘይብሉ፣ ማይ ከም ዘይዘንብ፣ ዝናብ ከም ዘየለ፣ ካብቲ ህዝቢ ንበይኑ ን3 ዓመት ኣምላኽ ምስኡ ስለ ዝነበረ ግና፣ ነንመዓልቲ እግዚኣብሄር ሚስጥሩ ይገልጸሉ ስለ ዝነበረ ግና፣ ምስ ኣምላኽ ኮይንካ ኩሉ ይሕለፍ እዩ። ምስ ኣምላኽ ኮይንካ ንኹሉ ክተስተውዕሎ ይከኣል እዩ። ምስ ኣምላኽ ኮይንካ ነገር ናበይ ይኸይድ ከም ዘሎ ክተስተብህል ትኽእል ኢኻ። ኣብ ጸልማት ከም ዘብርህ ብርሃን ኮይንካ ነገራት ክተስተውዕለሎም ትኽእል ኢኻ። ኣብ ጸልማት እንድሕር ኣለኻ ግና ኩሉ ሕንቅል ሕንቅሌተይ ዝኸውን ማለት እዩ። ስለዚ በዚ መዓልቲ ፋሲጋ እግዚኣብሄር ይመስገን፣ እቲ ብክርስቶስ ዝረኸብናዮ ምድሓን ኣጸቢቕና ክንፈልጦ፣ ምድሓን ብክርስቶስ ጥራይ ምዃኑ ኣምላኽ ይመስገን። ዝደሓንናሉ ምኽንያት ድማ ምስ ኣምላኽ ሕብረት ክህልወና፣ ሕብረትና ምስ ኣምላኽ ስጡም ክኸውን፣ ኣብቲ ጉንዲ፣ ናይ ሓቂ ጉንዲ ወይኒ ዝኾነ ጎይታ ጠቢቕና ጸኒዕና ኣምላኽ ይመስገን። ኩሉ ሳዕ ተጊህና ክንነቅሕ ኣምላኽ ይመስገን። ክንነቅሕ እግዚኣብሄር ይባረኽ። ዘመናትን ግዜን ግና ኣምላኽ ከምቲ ዝመደቦ፣ ከምቲ ዝመኸሮ፣ ኣምላኽ ኣብ ዘመናትን ግዜን ስልጣን ኣለዎ። እቲ ግዜ እንታይ ዘመልክት፣ ክነውሕ ይኽእል፣ ክሓጽር፣ እቲ ዘመን ከኣ ክጽብቕ ይኽእል፣ ክኸፍእ ይኽእል ማለት እዩ። እተን ክፉኣት መዓልትታት ክነውሓ፣ ክሓጽራ ከለዋ ግዜ ንብሎ። እቲ ኩነታት ከኣ ክኸፍእ ወይ ከኣ ክጽብቕ ከሎ ድማ ዘመን ንብሎ። ስለዚ ኣብ ዘመንን ኣብ ግዜን ስልጣን ዘለዎ ኣምላኽ እዩ። ኣምላኽ ይመስገን። ብዛዕባ እቲ ዝመጽእ ዘመንን ግዜን ግና ንሕና ከይንሓስብ፣ ኣቐዲምና ክርስቶስ ስለ ዝተቐበልና ብመንገዲ ብርሃን ንመላለስ ይብል ኣሎ። ምስ ኣምላኽ ዘለና ሕብረት ጥቡቕ ይኹን። ኣብ ኣምላኽ ንጽናዕ፣ እግዚኣብሄር ይመስገን። ብኣምላኽና ተስፋ ንግበር። ከምቶም ተስፋ ዘይብሎም ኣይንደቅስ። ኣምላኽ ከም ዝጽበየና እናስተውዓልና ንንቃሕ። ኣምላኽ ይመስገን። በዚ ኣጋጣሚ ኣምላኽ ይመስገን፣ ጸሎት ዝገደፍናዮ እንድሕር ኣሎና፣ ናብቲ ዕርዲ ንመለስ። ንመለስ፣ ኣምላኽ ይመስገን። እንተ ተመለስካስ ክምለሰካ እየ ዝብል። እንተ ተመለስካስ ክምለሰካ እየ ዝብል። እታ ቀዳመይቲ ፍቕሪ ዝደርበናያ እንድሕር ኣሎና ድማ፣ ንነሳሕ እሞ ንመለስ ናብ ኣምላኽ። ስላይድ ባክ ዝገበርና እንድሕር ኣሎና፣ ናብ ጎይታ ንመለስ። ንመለስ ናብ ጎይታ። ናብ ጎይታ ንመለስ። ህይወት ካብ ጎይታ እዩ። ክብረት ካብ ጎይታ እዩ። ምድሓን ካብ ጎይታ እዩ። ሓለዋ ካብ ጎይታ እዩ። ከለላ ካብ ኣምላኽ እዩ። ብዘይ ጎይታ ህይወት ዝበሃል ነገር የለን። ዕጫና መወዳእታና መታን ክጽብቕ ኣምላኽ ይመስገን። ኣምላኽ ደጋጊሙ ዕድል ይህበና ኣሎ። ብርሃንና ዝደርበና እንድሕር ኣሎና፣ ናብቲ ዕርዲ ንመለስ፣ ናብ ጎይታ ንመለስ። በዚ ኣጋጣሚ ድማ ንጎይታ ከም ናይ ግሊ መድሓኒና ዘይተቐበልናዮ፣ ወንጌል ብስራት ተነጊሩና፣ ግና ብብዙሕ ምኽንያት ዘይተቐበልና፣ ሃይማኖት እንዳመስልና ዲና፣ ከምዚ ዲና እናበልና ንዋጋእ፣ ሕቶታት ነብዝሕ ነበርና ድማ ቃል ኣምላኽ ብግልጺ ምድሓን ብክርስቶስ የሱስ ይብለና ኣሎ። መንገድን ሓቅን ህይወትን ኣነ ኢሉ ጎይታ። ኣቱም ኩልኹም እትጽዕሩ ጾር ዝኸበደኩም ናባይ ንዑ፣ ኣነ ከዕርፈኩም ኢሉ ጎይታ። ህይወት ዘለኣለም ድማ እህበኩም ኢሉ ኣምላኽ ይመስገን። ጎይታ ሓጢኣትካ ከፊልዎ እዩ። ጎይታ መርገምካ ወሲድዎ እዩ። ጎይታ ሕማምካን ቃንዛኻን ወሲድዎ እዩ። ዕረፍቲ ክትረክብ፣ ሰላም ክትረክብ፣ ምስኡ ሓቢርካ ድማ ብህይወት ክትነብር ጎይታ ይዕድመካ ኣሎ። ኣብ ጸጽባሕ ቃሉ ይሰደልካ ኣሎ። ጎይታ ዘይተቐበልኩም፣ ምስ ኣምላኽ ዘይተዓረቕኩም፣ ምስ ኣምላኽ ሰላም ዘይገበርኩም ድማ ግዜ ዘይትዓዩላ፣ ዘይተምልጡላ መዓልቲ ከይመጸት ከላ ሕጂ ኣምልጡ። ኣምላኽ ዕድል ሂብኩም ከሎ ቃሉ እናሰማዕኩም ጎይታየን ኣምላኸይን ይቕበለካ ኣለኹ ኢልኩም ሓጢኣትኩም ተናዚዝኩም ስም ጎይታ የሱስ ክርስቶስ ጸዊዕኩም ከም ዝሞተ ስለ ሓጢኣትኩም ከም ዝተንስአ ስለ ጽድቅኹም ድማ ኣሚንኩም ንክርስቶስ የሱስ ከም ናይ ግሊ መድሓኒኹም ተቐበልዎ። ኣምላኽ ይመስገን። እቶም ዘለና ድማ ምስ ጎይታ ኣምላኽ ይመስገን። ደቂስና ከይንህሉ ንንቃሕ። ኣእምሮና ብብዙሕ ነገር ተታሒዙ፣ ሓይልና ኣብ ዘይጠቅም እንድሕር ዝብላዕ ኣሎ፣ ዝውዳእ ኣሎ ኮይኑ፣ ሓደራና ንመለስ። እግዚኣብሔር ይመስገን። ኣምላኽ ዕድል ሂብና ከሎ፣ ደወል ኣምላኽ ገይሩ ከሎ እግዚኣብሔር ይመስገን። ክነስተውዕል ከም ለባማት፣ ከም ለባማት፣ ከም ለባማት፣ ከም ኣስተውዓልቲ፣ ጥንቁቓት እምበር ከም ሰኽራም፣ ሰኽራም ኣብ ቅድሚኡ ዘሎ ይፈልጥን ኣብ ቅድሚ ኣምላኸ ቅቡልን ዘይቅቡልን ዘየመዛዝን ኮይንና ክንመላለስ ናይ ኣምላኽ ፍቓድ ኣይኮነን። ስለዚ ድርዒ እምነት ሒዝና፣ ፍቕሪ ሒዝና፣ ነታ ተስፋ ምድሓን እውን ከም ቁራዕ ርእሲ ኣእቲና ክንጥንቀቕ፣ ንቑሓት ድማ ክንከውን ኣምላኽ ይመስገን። ኣይ ብሓይልናን ኣይ ብኽእለትናን፣ መጽሓፍ ቅዱስ ከምዚ ኢልና፣ መንፈስ ድማ ከምኡ ንድኻምና ይድግፍ እዩ። ከመይ ጌርና ከም እንጽሊ ኣይንፈልጥን። ዝድግፈና ናይ እግዚኣብሔር መንፈስ ግን ኣሎ። ንሕና እንተ ደኣ ተንበርኪኽና እሞ ፍቓደኛታት ኮይንና ኣብ ኣምላኽ እንድሕር ቀሪብና፣ እግዚኣብሔር ይመስገን ካብ ከብዱ ሩባታት ማይ ህይወት ክውሕዝ እዩ ዝብል ተስፋ ቃል ኣሎና። መንፈስ ቅዱስ ክድግፈካ፣ መንፈስ ቅዱስ ክረድኣና፣ መንፈስ ቅዱስ ከጸናንዓና፣ በታ ዘይንዕንቀፈላ ዕሪቲ መንገዲ ድማ ክመርሓና፣ ካብ ኩሎም ጸላእትና ከዕርፈናን ከናግፈናን እግዚኣብሔር ይኽእል እዩ። ጎይታ የሱስ ክርስቶስ ጎይታ እዩ። ኣብ ቤትና፣ ኣብ ህይወትና፣ ኣብ ዘርእና፣ ኣብ ኩሉ እዛ ምድሪ ክንጽውዖ ኣምላኽ ይመስገን። ኣብ ህዝብና፣ ኣብ ዓሌትና፣ ኣብ ኩሉ ንስሙ እናጸዋዕና ክብሪ ንእግዚኣብሔር ይኹን። ኣምላኽ ክገዝኣና፣ ገፋዒ ሰይጣን ካብ ዝብለጸልናስ ኣምላኽ ብበረኸቱ ክባርኸና ናብቲ ፈቃር ኣምላኽ ይሕሸና። ንዘለኣለም ዝነብር ቃል ኣምላኽ፣ ሰማይን ምድርን ክሓልፍ ግና ዘይሓልፍ ቃሉ፣ ምስ ቃሉ ግዜ ምውሳድ ይሕሸና። ንቃሉ ክነንብብ ኣምላኽ ይመስገን። ሓለፋ ኩሉ ንቃሉ ክነፍቅር። ንቃልካ ምስ ረኸብክዎስ በላዕክዎ፣ ክንበልዖ። ቃል ኣምላኽ ኣብ ኣእዳውና ኣሎ፣ ኣብ ቤትና ኣሎ። ስለዚ እግዚኣብሔር ይመስገን፣ ቃሉ ክንምገብ፣ ክንጽሊ ኣምላኽ ይመስገን። ንኣምላኽ ክነገልግል፣ ምስኡ ሕብረት ክህልወና፣ ምስ ኣምላኽ ኮይንና ክንዓይ፣ መንግስትን ካህናትን ገበርካዮም ዝብል ክብሪ ንእግዚኣብሔር ይኹን። ስለዚ ከም ዝደቀስና፣ ከም ዝባዕዘዝና ብምንታይ ኢና ንፈልጥ እንድሕር ኢልና፣ እዚ ቃል እዚ ኩሉ ኣብ ውሽጥና ኮይኑ ዘይነድድ እንድሕር ኣሎ ኮይኑ፣ ወይ ካብቲ ዘለናዮ ክንትስእ ሓይሊ እንድሕር ስኢንና፣ ህይወትና ተበሊዑ ኣሎ ማለት እዩ። ኣእምሮና ጸላኢ ብገለ ነገር ሃሪሙ ኣሎ ማለት እዩ። ኣዒንትና ደንዚዙ ምስትውዓል ስኢንና ኣለና ማለት እዩ። ግና ግዜ ከይወሰድና ኣምላኽ ይመስገን። ንንቃሕ፣ ኣምላኽ ይመስገን። ንንቃሕ፣ እግዚኣብሔር ይመስገን። ስም እግዚኣብሔር ዝጽውዕ ደበለ ክድሕን ተባሂሉ ተጻሒፉ ኣሎ። ጎይታዬን ኣምላኸይን ኢልና ናብቲ እሙን ዝኾነ ጎይታ ንቕረብ፣ ኣምላኽ ይመስገን። ንጸውዓዮ ንስሙ፣ ንድለዮ። ነቲ ሕዋስ ዘይብሉ መንፈሳዊ ጸባ ንብሃጎ። መንፈሳዊ ቤት ንተሃነጽ። እግዚኣብሔር ከኣሊ እዩ፣ ኣምላኽ ይመስገን። እቲ ብወዱ ዝጀመሮ ኣባና ከም ዝፍጽሞ ኣምላኽ ይመስገን። ነቲ ሰናይ ግብሪ ክሳዕ መወዳእትኡ ከም ዝፍጽሞ ኣምላኽ እሙን እዩ። ዝደኸመ ደሎስ ኣይብርትዕን ዶ ይብለና መጽሓፍ ቅዱስ? ዝተጋገየስ ኣይምለስን ዶ ይብለና? ስለዚ ኣምላኽ ግዜ ሂብና ከሎ ብምድሓንና ክንሕጎስ፣ ንምድሓንና ድማ ተጠንቂቕና ክንሕዞ፣ ክንሕልዎ ኣምላኽ ይመስገን። ክንክደኖ ዘለና። ኣምላኽ ክሪኦ ከሎ ንኽዳና ዝተበላሸወ፣ ዝተጸየቐ ከይከውን፣ ኣምላኽ ዝፍንፍኖ ከይከውን። ስለዚ ኣብ እምነት ደው ኢልና፣ ብፍቕሪ እናተመላለስና፣ ብተስፋ ኣምላኽ ድማ ብትዕግስቲ እናተመላለስና። እምነት ግብሪ የድልያ እዩ። እምነት ግብሪ የድልያ እዩ። ፍቕሪ ጻዕሪ የድልያ እዩ። ፍቕሪ ጻዕሪ የድልያ እዩ። ተስፋ ድማ ትዕግስቲ የድልያ እዩ። እምነት ግብሪ የድልያ እዩ። ፍቕሪ ጻዕሪ የድልያ እዩ። ተስፋ ድማ ትዕግስቲ የድልያ እዩ። ስለዚ ነዚ ኩሉ ዘኽእለና ግና ኣምላኻዊ ሓይሊ ንህይወትን ንፍርሃትን ዝኸውን ኩሉ ካብ ሃበና እዩ። ስለዚ ክንነቅሕ ከሎና ናይ ኣምላኽ መንፈስ ኣብ ህይወትና ዕድል ይረክብ ኣሎ። ኣምላኽ ይመስገን። ልብና ድማ ክንጽውዖ፣ ምስ ኣምላኽ ድማ ሕብረት ክንገብር ከሎና፣ ኪኖ ኣእምሮና ዝኾነ እግዚኣብሔር ኣብ ዘመንና ክዓዪ፣ ኪኖ ምስትውዓልና ዝኾነ ኣምላኽ ነገራት ክገብር እዩ። እግዚኣብሔር እቲ ኩሉ ዝኽእል ኣምላኽ እዩ። እግዚኣብሔር እቲ ኩሉ ዝኽእል ጎይታ እዩ። እግዚኣብሔር እቲ ኩሉ ዝኽእል ኣምላኽ እዩ። ዘለኣለማዊ ቀላጽሙ ድማ ኣብ ታሕቲ ንረድኤትና ኣለዋ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር ኢልና ኣሎ። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን ይብሎ ኣለኹ። ካብ መጻወዲ ሃዳናይ ከምልጠካ፣ ካብ ዘጥፍእ ፌራ ክሕልወካ፣ ብግልግሊኡ ከጎልብበካ፣ ናብ ትዓርፈሉ ማይ ህይወት ክመርሓካ፣ ምእንቲ ስሙ ኢሉ ብመንገዲ ጽድቂ ክመርሓካ፣ ምሕረቱን ሳልኡን ክድግፈካ፣ ንዘለኣለም ድማ ኣብ ቤት እግዚኣብሔር ክትነብር፣ እግዚኣብሔር ጓሳና እዩ። ኣምላኽ ይመስገን። እግዚኣብሔር መዕረፊና እዩ። ኣምላኽ ሓይልና እዩ። ኣምላኽ ምድሓንና እዩ። እግዚኣብሔር ይመስገን። ኣምላኽ ብርሃነይን ህይወተን እዩ። እግዚኣብሔር መዝሙረይ፣ ኣምላኽ ይመስገን። መዝሙር ማለት ነንሻዕ ትድግሞ፣ ንግሆ ትጽውዖ፣ ፋዱስ ትጽውዖ፣ ምሸት ትጽውዖ፣ ለይቲ ነቂሕካ ትጽውዖ፣ ንጽባሓይቲ ትደግሞ፣ ኩሉ ሳዕ ትደጋግሞ ማለት መዝሙር እዩ። ኣምላኽ ይመስገን። እግዚኣብሔር መዝሙረይ፣ ኣምላኽ ይመስገን። ምስ ኣምላኽ ሕብረት ክህልወና እሞ ኣምላኽ ብቓሉ ይምዕደና ኣሎ። ደጊመ ሃፒ ኢስተር ይብለኩም። እግዚኣብሔር ይባረኽኩም። ኣምላኽ ንቓሉ ኣብ ልብና ይሕተሞ፣ ብኡ ድማ ፍረ ክንፈሪ ኣምላኽ ይመስገን። ነቶም ኣብ ዙርያና ዘለዉ ድማ ንምጽንናዕ ንበረኸት ክንከውን ክንጽሊ፣ ፈውሲ ድማ ናብዛ ምድሪ ክንመጽእ ዝነቕሐ ይጽሊ እዩ። ምስ ኣምላኽ ሕብረት ዘለዎ ለውጢ የምጽእ እዩ። ነገራት ይልውጥ እዩ። ኣኽራን የግዕዝ እዩ። ኣምላኽ ይመስገን። ስለዚ ኣጆኹም ቅዱሳን፣ እዚ ንሓጺር ግዜ እዩ። ኣምላኽ ነገራት ኩሉ ክልውጦ እዩ። እግዚኣብሔር ይመስገን። ብምኽንያት ኣምላኽ ድማ ንምድሓን ይጽውዖም ኣሎ። ኣምላኽ ይመስገን። ወንጌል ኣብ ኩሉ ክበጽሕ፣ ምድሓን ኣብ ኩሉ ክበጽሕ ብጸሎት ኩሉ ሳዕ እናተጋህና፣ ጸላኢ ድማ በዚ ዕድል መታን ከይረክብ፣ ቅዱሳን ብፍቕሪ ኣምላኽ ክሕለዉ ስለ ሕድሕድና እናጸሎና፣ እግዚኣብሔር ይመስገን፣ እናተመዓዓድና ክንተሃናነጽ ናይ እግዚኣብሔር ፍቓድ እዩ። ጎይታ ይባርኽኩም። ስለ ዝሰማዕኩምና ኣዝየ የመስግነኩም፣ ስለ ግዜኹም። ስለዚ ርሑስ ኣውደ ኣመት ይግበረልኩም። ኣምላኽ ይመስገን። ዘፍቅረኩም ብጎይታ ሓውኹም ሄኖኬ። ፍቕርን ጸጋን ሕብረት መንፈስ ቅዱስን ምስ ኩላትና ይኹን። ንኣምላክ ክነመስግኖ እሞ ክንውድእ። እግዚኣብሔር ይመስገን። ኣብ ዘለናዮ እግዚኣብሔር ይመስገን። እስኪ ንጎይታ እናመስገናዮ ኣምላኽ ይባረኽ። ቅዱስ ኣምላኽና እግዚኣብሔር ነመስግነካ ኣሎና። ጎይታ ስለ ምሕረትካን ሰናይካን ተመስገን። ወኣምላኽ ስለ ቃልካ ድማ ተባረኽ። ስለዛ ግዜ ነመስግነካ ኣሎና። ኣምላኸ ክንነቅሕ ክንጥንቀቕ ድማ ምዒድካና ኣሎኻ። ከም ቃልካ ኮይንና ጸኒዕና ድርዒ እምነት፣ ፍቕርን ናይ ተስፋ ቁራዕ ናይ ምድሓን ቁራዕ ርእሲ እዲና እግዚኣብሔር ደው ክንብል፣ ኣሰር ኣሰር ጽድቅን እምነትን ክንስዕብ፣ ወኣምላኽ ጥበብን ምስትውዓልን ክተብዝሓልና ድማ ስምካ ንጽውዕ ኣሎና። ኣቦየ፣ ስለ ኩሉ ነገር ተመስገን። ምሕረትካ ንኹሉ ይብጻሕ ንብል ኣሎና። ንማቕዘፍትን ፌራን እግዚኣብሔር ኣቦ ከም መጠን ምሕረትካን ጸጋኻን እግዚኣብሔር ኣምላኸይ ደው ክብል ንጽሊ ኣሎና። ቅዱሳንካ ይተሓለዉ ጎይታ። ሰላም ኣብ ልዕሊ ደቅኻ ይኹን። ሰላም ኣብ ልዕሊ ህዝብኻ ይኹን እግዚኣብሔር ኣቦየ። በዚ ሰዓት እዚ ድማ ኣምላኸይ እጽሊ ኣለኹ። ነቶም ወኣምላኽ ነዚ ቫይረስ ከይፈርሑ፣ ነቶም ዝሓመሙ ክሕክሙ ኣብ ፍቐዶ እግዚኣብሔር ኣምላኸይ ሆስፒታላት ኮይኖም፣ ወኣምላኽ እንሆ ብሉጽ ፍቕሮም ዝገልጹ ዘሎ ሓኻይም፣ እግዚኣብሔር ኣምላኸይ ጸጋኻን ወኣምላኽ ሓለዋኻን ክተብዝሓሎም፣ ብየሱስ ክርስቶስ ሕያው ስም ሓይልን ጸጋን ክትህቦም፣ ነቲ ፈውሲ፣ ነቲ ሕማም ዝኸውን መድሃኒት ድማ ክረኽቡ ኣእምሮኦም ክትባርኽ፣ ብየሱስ ክርስቶስ ሕያው ስም ወኣምላኽ ኣብ ትሕቲ ጸጋኻ ኣማዕቅቦም ኣለኹ። ኣምላኸይ ብነገር ኩሉ ክብሪ ነቲ ዓቢ ስምካ ይኹን። ምሳና ስለ ዝጸናሕካ ክብሪ ነቲ ዓቢ ስምካ ይኹን። ብጎይታ ብየሱስ ክርስቶስ ሕያው ስም ኣሜን። ጎይታ ይባርኽኩም፣ ጎይታ ይሓልኩም። ክብሪ ንኣምላኽ ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ክብሪ ንኣምላኽ ይኹን። ኣብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ኣብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ኣብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ኣብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ። ምስጋናዬ ምስጋና፣ ምስጋናዬ ምስጋና፣ ምስጋናዬ ምስጋና፣ ንዓኻ ኣምላኸይ ንዓኻ፣ ንዓኻ የሱሰይ ንዓኻ፣ ንዓኻ ኣምላኸይ ንዓኻ፣ ንዓኻ የሱሰይ ንዓኻ።